أيتني خودي ولو أنا سي لازم أستنكر سرح زلو حزبا وسراوي أنا سينلو كما يسي نسوخ جلقم عند درجاتكم التوتو دمونا نشوان سعال العرب تصاوتاي سوينا زمينا سوا العرب أبزي مرتك أمتكن العرب تود مريتك أمتكن سحن عباي مقابر صلاحهم مخانا فلتي مساتهم وانت نجير وومي جن جراس ماتش جيتو النا بولتو خبراتو اقرام ايدوم كسادوم يقومتو سدد أياي أمود عرقي زي رياض تمدكم وزا بخافلتي سقاي مرير كنزا كندي كي يحجقنا زتخفلا سلا بحرة أخرانا قول حدر لنا كنواد خلا منك قربا كلق بحيوتي كما حواتي قمتم عياتاتي عيد فرام بحريتا مريتي بحريتا مريتي بحريتا مريتي عدي بركتي بعرس بربرة نحنا أنا خلق قفنا إريترا حور نزبلي بحرا مريتا المطرح سوقي عاس موت صحي مويتا دور نزبلي بحرا مريتا المطرح سوقي عاس موت صحي مويتا حتى حلمهم حتى حلمهم وناج حلمهم ودوب حلمي دور تبلوس انت نعمل حتى حلمهم حتى حلمهم وناج حلمهم وداج حلمي ورد بلوس انت نعمي عدي عينك سوى سدد حياي من عارك سيري عدمتكم وزا بغض الكيس خاي مرير كان عندك يحجقنا زت خفلاس لبحر اخرنا قول حضر لنا كنواد لك قربا كل خبثي وتي كم حواتي كم تماياتاتي عيد فرام بحريتا مريتي سلام تخطاتلتنا إذا كان لك كما يتخونون تبوك تكونون أي وتر تمنيتنان بحقنانيو لما وانكم وتروا العلا قداس نزلوا تحستو أقداس تأففن حبريتا حزنا لكم قريبنا لنا كسام موداتا إذا مدام سانا كتصنعوا بخبرنا عدمكم سام موداتا لايك مقبار شير مقبار ريتو خمبهاب زقودلي معرمتها مقبار دمانا وتر تساويتنايو سلا تدخلوا تقبرونا دقف دمانا مسجنا مجمريا بزي كقبروا وزقونيو دراما أتحقق حجد وته كنجمرينا let's go. Quest for sea access. Apparently, Ethiopia is a country with a population of more than 120 million. And Ethiopia has been experiencing fast economic growth over the last few years. However, lack of access to the sea is hampering its economic growth and its development aspiration. And the government of Ethiopia, together with its people, is, millions of effort to secure sea access. So as a country that wants the prosperity and stability of Ethiopia, how the United States is supporting Ethiopia's effort, peaceful and diplomatic effort to secure sea access? زي انترفيو ناتهم قد مستوسنا جزء بناي إثيوبيا تلفزيون استقبل انترفيو مس أمباسادرنا أمريكا إيرفين ماسينغا وخالة زراربا أما حضرنا إثيوبيا كتب له استقانا زراربا يكونن زستقبل زراربا ينيرو إذا انترفيو زي كابز قبرة دارك حدا حمشة معلت قال الحليف اللي ويك 4 معلتي دايما دايلومنا حنت دقيق حسود زراربا كابز فيديو زيهم قريتهم سرعتنا يا أبي منقستنا يا أبي ببروباغاندا حسوتن زنبر منقست مخانو بقلت زرقاقات على كنتاتنا هنري فتحتو
ኢትዮጵያ ናይ ኣፍደገ ባሕሪ ፀገም ከም ዘለዋ ዝገልጽ ሓደ ቁጠባና ይዓብሎ ህዝብና ይዓብሎ ናይ ማሪታይም ኣክሰስ የብልናን ገለመለ ኮይንና ገለገለ ኢሉ ኢትዮጵያን መንግስቲ ኢትዮጵያን ህዝቢ ኢትዮጵያን ድማ ነዚ ሕቶ እዚ መፍትሒ ንምርካብ ብዲፕሎማስያዊ ብሰላማዊ መንገዲ ተበጊስሎ ስለዚ መንግስቲ ኣሜሪካ ብኸመይ ዝሕግዞ እዛ መልሲ ናይዚ ስምዕዋ ነዛ መልሲ ናይዚ ኣምባሳደር እንድሕር ሰሚዕኩም ድሕሪ ሕጂ ካብ ናይ ኣቢ መሽን ናይ ፕሮፓጋንዳ መሽን ወይ ሚድያ ድወፅእ በዚህ አይና ክንዕቅኖ now let's go መልስና ትስምዕዎ understand your question and I understand the context very well. Yes, I think the population is a little bit larger. So for a country of 120, 130 million people, the largest landlocked country in the world. Very well put. Yeah. For a country of that size, with its economy growing as quickly as it is, and with the projections growing as quickly as they are, expanding commercial maritime access is important. I've been to the port of Djibouti. So, መጀመሪያ ከም ኢትዮጵያ ዝኣመሰለት ሃገር 120-130 ሚሊዮን ህዝቢ ዘለዋ ቁጠባ ዝዓቢ ዘሎ ኣብ መንጎ ኸሊፍ ድማ ኣብ ዓለምና ዝዓበየት ሃገር ኣብ ደገ ባሕሪ ዘይብላ ብሎክ ላንድ ሎክ ዝኾነት ሃገር እናበላ ኣሪሞ ብትኽክል ስለዚ ነቲ ዘለዋ ናይ ኣፍ ደገ ባሕሪ ንግዳዊ ኣጠቃቅማ ናይ ኣፍ ደገ ባሕሪ ኮመርሻል ዩዝ ኦፍ ሲ ኣክሰስ ዝብሎ ዘሎ ስለዚ ብንግዲ ከፊልካ ትጥቀመሉ ወይ ወደብ ኣጠቃቅማ ናይ ወደብ ዝምልከት ኮመርሻል ዩዝ ዝብለኩም ዘሎ ሚሊተሪ ዩዝ ስትራቴጂክ ዩዝ ካልማለ ገለመለ ይብሎም የለን ንሴኩሪቲ ገለመለ ይብል የለን ኮመርሻል ዩዝ ንንግዲ ንምእታውን ንምውፃን ማለት እዩ ነዚ ጉዳይ እዚ ኣነ ጽቡቅ ገይሩ ዝርዳእኒ ጉዳይ ይብለሎ ሕጂ ትዝባ ኤግዛምፕል ራዩ እቲ ዘገርም ክፋል እዚኦም ሰባት እዚኣቶም ኣብዚያ ስምዖ ድሓን important. I've been to the port of Djibouti. I understand the investments being made by both Djibouti and Ethiopia to expand and improve the infrastructure that allows for import and export of goods. I know that Ethiopia has some other options. I think the port of Berbera is being used currently. But the overall objective to reduce infrastructure costs and to expand infrastructure capacity to... Exactly. So, እንታይ ዝብሎም ዘሎ ኣነ ብስራሕ ናብቲ ወደብ ጅቡቲ ከይደውን ርአዮ ነይረ ብወደብ ጅቡቲ ወይ መንግስቲ ጅቡቲ ዝግበር ዘሎ ኢንቨስትመንት ነቲ ወደብ ዝምልከት ከምኡውን ወገን ኢትዮጵያ ዝግበር ዘሎ ኢንቨስትመንት ብክልቲ ወገን ርአዮ ኣለኹ ስለዚ ናይ ኢትዮጵያ ፀገም ዋጋታት ወይ እውን ክብሪ ናይቲ ኢንፍራስትራክቸር ጥቕሚ ናይቲ ወደብ ኣጠቃቅማ ከም ዘሎ ኣብዚ ዋን እዚ ድማ ብበርበራ ናይ ሶማሌላንድ እውን መንግስቲ ኢትዮጵያ ኣቦ ክጥቀም ይፍትን ከም ዘሎ እውን ሓበሬታ ኣለኒ ይብለሎ ስለዚ እቲ ዋጋ ኣብ ጅቡቲ ዝኸፍልዎ ዘለውን ኢትዮጵያ ከቢርዋ ከም ዘሎ ይርዳእኒ ኣሎ ዋጋ እንተ ከቢርካ እንታይ ካ ትገብር ኣብ ቁጠባ ናይ ዓለም ዕዳጋ ናይ ዓለም ዋጋ እንተ ከቢርካ ጉደለለ ኢኻ ትብል ብፍላይ ድማ ኢኮኖሚ ኦፍ ስኬል ከም ኢትዮጵያ ዓባይ ሃገር ኢና ብዙሕ ህዝቢ ኣለና ቁጠባ ናይ ዓብሎ ትብል እንድሕር ኮይንካ ምኒና ይኮንካ እንትብል ኣብ ኣዲስ ኣበባ ኮይንካ ነቲ ኣብ ጅቡቲ ዘሎ ዋጋ ጉደለለይ እንተዘይጎዲልካለይ ናብ ኬንያ ክኸይደ እንተዘይጎዲልካለይ ናብ ሶማሊላንድ ክኸይደ እንተዘይጎዲልካለይ ሶማሌላንድ ክወራ ኣይኮነም ሶማሌላንድ ወደብ ክጥቀም መንግስቲ ሶማልያ እውን ኣይከልከሎን ልኡላውነት ሃገር ከም ሃገር ክገብራየ ገለን ዝብል ዳይ ዘይደለየ እምበር ወደብ ክጥቀም ፀገም የብልካን ኢልዎ እንተደሊኻ ካልእ ሓሙሽተ መንገድን መስመር ክንከፍተልካ ንኽእልና ኢልዎ ስለዚ እንድሕር ከቢሩካ ናይ ንብረት ናይ ሓደ ካምፓኒ ተኸቢርካ ኣማራፂ ንብረት ድማ እንተለካ ኣብቲ ካልእ ንብረት ኢኻ ትኸይድ ኣብ ካልእ ወደብ ኢኻ ትኸይድ ኣብ ካልእ ኤርላይንስ ኢኻ ትኸይድ እምበር ኢትዮጵያን ኤርላይንስ ከቢሩኒ ኢላ ኤርትራ እንታይ ገይራ ኣሜን እዚኦም ህዝቢ እዚኦም ዝርዶም ኣይኮነን ኢትዮጵያን ኤርላይንስ ንህዝቢ ኤርትራ ንተሳፈርቲ ዘኽብሮ ዘይቅበል ዝኾነ ዋጋ ምንሃር ንብረት ክጠፉ ከሎ ዘይምግዳስ ካልእ ኩሉ ገይሮም ሕቶ ሓቲቶም መልሲ ምስኣ እንታይ ገይሮሞ ኢትዮጵያን ኤርላይንስ ብሓይሊ ክንወዘይና ይበሉን ተዳይሎም ኢትዮጵያን ኤርላይንስ ኣብ ዓድና ይትእተው ብካልእ ክንትካኣኩም ኢና ተርኪሽ ኤርላይን ድዩ ብናስ ኤርላይን ድዩ ብካልኦት ጌርና ክንትካ ኢና ትገብርዎ ዘለኹም ያኽለና ድሕሪ ሕጂ ናባናይ ትምፁ ናትኩም ሰርቪስ ኣየድልየናኒ ብምባል ካንስል ገይሮሞ ስለዚ ጅቡቲ እንተኸቢርካ ምስ ጅቡቲ ኔጎሽት ጌርካ ኢኻ ተግድሎ ንሳቶም እንታይ ደሊሎ ናይ ልኡላው መሬት ናይ ኤርትራ ፀኒኢላ ክስማዓኩም እየ ግምት ከይመስለኩም ኣብይ ኣሕመድ በዓል ተዛረባ ክንሰሚና ንቐፅል ግን እዚኣ ዘረባ to serve the economy well today and tomorrow is something that we understand very, very well. Ethiopia wants to be among the global leaders in economy. And if that's going to be the case, ensuring that its infrastructure capability and the cost of infrastructure comes down is very important. And so that speaks to your question about maritime access. So expanding maritime access through commercial means, through
peaceful and diplomatic contexts is something very important and something that the United States government and my embassy ولا حنت نلولاونت ناي كالوت حجر زدفر ويون أمريكا نتنا أبي أحمد عندنا كم تدقف سجلت أبز حبريتا يلن كابزا زربانا تقول استفل على تريم جيروم إديت جيروم قراريس أم تزربا نتونس زبالو مش زلكم تسجل مستكت كون وتدلي ذلهم أفتى بحرس اللي تدلي ذلهم إحنا هذا ما استفل بحد من قد يكون ببزح من قد نخط كملوا تقولوا بعيننا يكون طبعا commercial مالت كفيل كاتو تقامل مالت commercial relationship Ethiopian Airlines كنت كم تخينك ويون كاب جيرد كينيا إلكتريك وحيدني نتجيرد كونوني كون أنت بتوسع هابوني أتبل سلازي إزوم سبعة زياتهم كسب كندي أبحثت أتيوم كم زلوا أجي إزتي أمباسادر نا أمريكا زخوني يكون نيرت إثيوبيا خند قفاينا لنا أب عندنا خند قفاينا زبالة زربايلا أبزقن سمعوا أجي إثيوبيا بالله بس من قلت أسكت إثيوبيا ولا بيتأتش بس من قلت أسكت جنيال ኢትዮጵያ ባለፉት 30 ዓመታት ወደ ቤላትም ይሄ የሆነበት መንገድ በጣም ያስቆጨኛል። ይሄ ያስቆጨኛል ስል አንዳንዶች ዘመን ያመጣው አጀንዳ ይመስላቸዋል። ጠቅላይ ሚኒስትር ከመሆኑ በፊት የዛሬ 10-15 ዓመት በይፋ በቪዲዮ ያለ በጽሁፍ ያለ አቋም ሰንታይ ዝብዘሎ ዝሕጂ ኢትዮጵያ ኣብ ዝሓለፈ 30 ዓመታት ኣብ ደገ ባሕሪ ወይ ወደብ ዝኸሰረቱ ከም ዝሕምሞን ሕማቅ ከም ቃንዛ ከም ዝገብረሉን ገለን ይዛረብ ዘሎ እዚ ድማ ሕጂ ኣብ ስልጣን ምስ መጻኹ ከም ኣጀንዳ ለንቃ ኣብ 2 ዓመተይ ገለ ዝገበርኮ ዘይኮነስ ኢቭን ኣብ ስልጣን ቅድሚ ምምጻይ ብቪድዮ ይኹን ብጽሑፋት ዝገብሮ ዝነበርኩ እዩ ብምባል ናይ ቀደም ሕልምናቱ ምዃኑ እዩ ዝዛረብ ዘሎ ናይ ቀደም ቢነይሩ ናይ ሕጂ ኣገዳስነት የብሉን ኤርትራ ሉላዊት ሃገር እያ ንቐጽል ግን ዘረባናቱ ካብ ቀዳማይ ዳሕራይ ገደደ እዩ ስሙች ናቸው እነዚህ ትክክል ናቸው ይላል ማንንም ሳንጎዳ ግን የኛን ጉዳት መቀነስ አለብን ብዬ አስባለሁ። በዚህ ምክንያት ኢትዮጵያ ምንም ጥያቄ የለውም ከፍተኛ ጉዳት ደርሶባታል። ይሄን ብታሳካ ግን ሌላውን ጉዳት አይጠበቅባትም። ሳንጎዳ በቂ ሪሶርስ ነው በህግና በንግግር ማግኘት አለባት። ያ ካልሆነ የተጎዳ የተሰበረ ሀገር በዘላቂነት የሰከነ ሰላም ሰንታይ ዝብል ዘሎ ቲ ዘረባናቱን ተሰሚዕኩም ኣብዚ ሕጂ ኢትዮጵያ ኤርትራ ናጽነታ በመርካቢ ዝብል ዘሎ ኤርትራ ሉላዊት ሃገር ኮይና ናጽነታ ህዝቢ ኤርትራ ድማ ኣነ ናጻ ኮይነ ክነብር ኢሉ ሪፈረንደም ሰልፍ ዲተርሚኔሽን ርእሰ ውሳነ መሰል ዘሎ ከም ካል ህዝብ ኣብ ዓለም ዘሎ ከም ካልኦት ሃገራት ብካልኦት መግዛእትታት ዝሓለፈ ዝበስ ሃገራት ኣፍሪካ ድማ ኮሚዮም መሰል ርእሰ ውሳነ ናቶም ገይሮም ንሕና ናጽነትና ስለደድመጽና ይሕመኒዩ ኢትዮጵያ ድማ ኣብ ክሳራ ይገጢሙዋ ኤርትራ ናጻ ኮይና ሉላዊት ሃገር ኮይና በመኻዳ ይዝብል ዘሎ who are you ኤርትራውያን መሰል ኣለዎም ቅድሚ ንስኻ ከም ሃገር ኦርጋናይዝ ከይኮንካ ኣብ ትሕቲ ዝተፈላለዩ መግዛእትታት ሓሊፎም ናጻ ዝነበሩ ሃገራት እዮም ስለዚ ናጻ ብዙሕ መግዛእቲ ሓሊፎም ሓደ ሓበራዊ ታሪክ ዘለዎም ካልኦት ንኬንያ ዳኹም ደይብላ ኬንያ እኮ ከምያ ናይ ኮሎናይዜሽን ኮንስትራክት እኮ እያ ኬንያ ዝተፈላለዩ ቀቢላታት በቲ መግዛእቲ ዝነበረ ከም ሃገር ዝቆመት እያ ሱዳን ከምኡ እዝኖ ሓደ ታሪካዊ ምትስሳር ዝናይሎ ቅርፂ ዘለዎ ሱዳን ካብ ጥንቲ ከም ዝነበረ ኢትዮጵያ ተሃገሩ ከምንድያ ድሕሪ ካልኦት እኮ ክሳብ ሕጂ እኮ ከም ሃገር ንምዃን ተሸጊሮም ዘለዎ ህዝቢ እኮ እዮም ባይ ዘ ወይ ሕገ መንግስቲ ክቅይር ዝፍትኖ ዘሎ ክነከረየኩም እየ ስለዚ ነዚ ዘረባዚ ክሳብ ክንደይ ኣብ ናይ ኤርትራ ሉላውነት ይዛረብ ከም ዘሎን እንድሕር ዝደደይ ተፈትሑ ድማ ዘይተርፍ ፀገም ከም ዘሎ ኣብ መንጎ ህዝቢ ጎዲእካና ተሓሲና ስቂና ክንነብር ኣይንኽእል ኢና ብምባል እዩ ንሱ ተደይገበሮ ናብ ካልኦት እዚ ግን ንኻልኦት ጎዲእና ኣይኮንናን ክንገብሮ ይብላ ኣሎ ኣብ ደገ ባሕር ንኽጥቀም ዝኽልክለካ የለም ምን ኤኒዌይ ስምዑ ወድሓን ያመጣል ብዬ አላስብም መቼም ይሁን መቼ በንግግር ይህ ጉዳይ መስመር መያዝ አለበት ግፍ ነው የተፈጸመው በደል ነው የተፈጸመው በዓለም የወደብ አልባ ሀገራት ልምምድ የሌለ ነገር ነው ኢትዮጵያ የተፈጸመው በታሪክም በፈለገው መስፈርት እና ይህ ያስቆጨኛል በጣም ያስቆጨኛል መፈታት አለበት ብዬ በጽኑ አምናለሁ ሕጂ እቲ ዘረባናቱ ምሰማዕኳ ኣነ እንታይ ለፅሒፍ ኣበይክስ ምክንያቱ መልሲ ዘድልዮ ዘረባ ስለ ዝኾነ Eritrea was never part of Ethiopia. It was illegally occupied and then might Eritrean kick it out and we are not going back. ስለዚህ ኤርትራ ኣካልና ኢትዮጵያ ኮይና ይትፈልጥና ኢትዮጵያ ብዘይ ሕጋዊ መንገዲ ያ ኤርትራ ጎቢጣ ሒዛታ ነይራ ኤርትራ ድማ ብቕልጽማ መጀመርያ ብቕልጽማ ግሒጥ ኣውፅኣትኩም ድሓር ድማ ብሬፈረንደም ኣረጋጊጻቶ ንድሕሪት ተመሊስና ኣካልና ኢትዮጵያ ወይ ምስ ኢትዮጵያ ብዝኾነ ይኹን ኣሬንጅመንት ክንኮነሉ ንደሊ ምክንያት ድማ የብልናን እዚ ፀገም እዚ ድማ ኣቢ 4 ቪድዮታት ፓርት 1 ፓርት 2 ፓርት 3 ፓርት 4 ናበለ ቪድዮታት ገይረላ ኣብ ዩቱብ
انت خونه سبزر يلا كاب 120 ولا 130 مليون على نزبله زل هاجر حساب حجي 300 شح كمان فيو سيرغبنت فيديو اذا خاك ساعه كندي زتفنفنه مراحل مخانون ابتكرنا افريقيا زلو حزب تراي ديكون ابوش اثيوبيا زلو تراي ديكون اب اديس ابابا زلو حزبي كوريدور لمعات جبريل كالو زبلون كريو كم زي دلي حدا نصور زخونه مجلس خوين له نعم اتي كوننت كنا ناصصر لنا ابي احمد كم زي لسقينا خنقت فيبلنا منكسي ኤርትራውን actually መልሲ ይብሎ ነዚ ዝመልከት ከሪየኩም የት መልሲ እንታ ዓይነት መልሲ ሂቡ ከም ዘሎ ክንሪና በሓደ so ሕጂ እንታይ ለለኹ let's set the record straight zero legal ground ኢትዮጵያ ብዛዕባ ኤርትራ ክትዛረብ ከላ ወይ እውን ወደባትና ኤርትራ ፍትገባሕርና ኤርትራ ይግባአና ይክብሉ ከሎ ዝኾነ ሕጋዊ ሰነድ ወይ ጭብጢ የብሎምን ዚሮ ስለምንታይ ከም ኢለለኹ Ethiopia's claim to Eritrean land is pure fantasy. If there was a single shred of legal evidence, they would have presented it in court. They haven't because it doesn't exist. زخلو الميديا في وزن لجنزب propaganda لوبي قلات في وزن لجنزب حقاوي شبت انت زنبر نيرو بربع جنزب نايزي اب عالم زل بيت فرد كاسيسو نا عالم دقف مرخبه نيرو نا عالم دقف دما زخونه نجر نخجبر محجزو كساب حجاب زخونه بيت فرد خيزي كاله قنطاب حقاوي شبت سلازي بليو سلازي كله اب صنصواين اب سمعتاوي هو تتان تمركوسنبر اب تاريخ تمركوس اب شبت تمركوس يبلون حاده ports are for commerce kalai not ports are for commerce not conquest we have never denied Ethiopia fair commercial access to our ports but Abiy's delusional demand for sovereign ownership of Eritrean territory will be met with one answer go to hell so Eritrea ወደባታ ንቢዝነስ ካውን ከም ዝኽእልን ሰብ ንንግዲ ክጥቀመሉ ዌልካም ኢንያ ንኻልእ ዕላማ ኣይኮነን ንወራር ወይ እውን ብሓይሊ ንኽምንዛዕግና ኣይተፈቅድን እያ ስለዚ ኤርትራውያን ኣብ ደገ ባሕሪ ከፊሉ ንኽጥቀም ዝኸልከለ የለን ብርትዓዊ ዋጋ ከፊሎም ንኽጥቀሙ ክፉት ይኩሉ ግዜ ብሓይሊ ጎቢጦም ንክሕዝዎ ግን ኤርትራ ንኸምን ዝፍትን ሓንቲ መልሲ ዘለዋ ኪጥፍኣልና እዩ ጎ ቱ ሄል ጥራያ ትብሎ ንከምዚ ዓይነት ኣጀውጀው ኢንተርቴን ኣይትገብርን እያ ኢለ ኣለዉ ሳልሳይ house divided while Ethiopia burns with civil wars in Amhara, Oromia, Tigray, and beyond, Abiy distracted with colonial ambitions. A leader failing to govern his own nation has no right to threaten another. ስለዚህ ገዙን ሃገሩን ዘቃጽል ዘሎ ኣብ ኦሮሚያ ኣብ ኣምሓራ ኣብ ትግራይ ኣብ ካልእ ቦታታት ሃገሩ ዝቃጽል ዘሎ ብዛዕባ ኣፍ ደገ ባሕሪ ኢሉ ህውተታት ክጅምር ከሎ ነቲ ዘሎ ሽግር ንክሓቢ እምበር ካልእ ዕላማ ዘለዎ ኣይኮነን መጀመርያ ሃገርካ ፅቡቅ ጌርካ ተመሓደር ድሕሪኡ ኢኻ ንጎረባብቲ ከተፈራርህ ትኽእል ስለዚ ዓዱ ከመሓደር ዘይካለ ኣብ ካልእ ዝገብሮ ዘሎ ህውተታ እዩ ልዕሊ ኩሉ ድማ delusional diplomacy instead of negotiating with neighbors like Somalia, Sudan or Kenya he wants to bully sovereign Eritrea while Ethiopia burns ስለዚ ኣክንዲ ብሰላማዊ መንገዲ ብፅቡቅ ሽርክነት ንኤርትራ እንተደይፈተወ ካብ ሶማልያ ድዩ ካብ ኬንያ ድዩ ካብ ሱዳን ድዩ ካብ ካልኦት ንኤርትራ ወሪሩ ክሕዚ ዘፈራርህ ዘሎ ናይ ብሓቂ ስቱፒድ ኣካይዳ Eritrea's message is clear መልእኽቲ ናይ ኤርትራ ወይ መልሲ ናይ ኤርትራ ንጹር እዩ we seek peace and stability ኤርትራ ሰላምን ርግኣትን እያ ትደሊ we stand for sovereignty and mutual respect ኤርትራ ንሰላምን ርግኣትን ከም ትደሊ እዚ ድማ ልኡላውነትን ሓበራዊ ክብሪ ናይ ካልኦትን ከም ዘለዋ but if pushed we can and will defend our homeland ድሕሪ ውግ ወይ በሓይሊ ዝመፅእ ሓይሊ እንተሎ ግን ኤርትራ ነፍሳ ክትከላኸል ትደሊ ጥራይ ዘይኮነስ ዓቕሚ እውን ዘለዋ ሃገር እያ Eritrea has the power unity and will to decide its fate and nothing can stop us ስለዚ ኤርትራ እቲ ድሌት እቲ ዓቕሚ እቲ ሕብረት ኩሉ ዘለዋ እያ ንዝኾነ ይኹን ዝመፃ ክትምክት ትኽእል ሃገር ምዃና final words for Abiy stop chasing what was never yours fix your house before looking over the fence Eritrea is not for sale never was never will be ስለዚ መጀመርያ ህውተታን ሕልምን ገዲፍካ ገዛኻ ክተመሓድር ፈትን ናትካ ይኮነን ዘይናትካ ድማ ብሓይሊ ክትወስዶ ይትኽእልኒ ኢኻ ገዛኻ ፀግን ኩናትካ ተጠዋብል ሽግርካ ገዲፍካ ኪኖ ማዕዶ ዘሎ ኣይትጠምት ኤርትራ ብገንዘብ ትግዛእ ኣይነበረትን ሎሚ ኮነት ፅባሕ ኮነት ንሓዋር እውን ክትከውን ኣይትኽእልኒ ኢለ መልሲ ይበየ ኣለኹ ፕሊዝ ኣበይ ክስኬትኩም ሸር ግበርዎ ምክንያቱ እዚ ኣገዳሲ ሓበሬታ ስለዝኾነ ናብ ካልኦት ክበፅሕ እዚ ከምዚ ኢሉ እናሃለዎ ከሎ እቲ ኩነታት ኣቢይ ለንቀነ ዓብ ሽግር ያጋጢምዎ ዘሎ ሽግር ናቱ ድማ ዘይውዳእ ሽግር እዩ መጀመርያ በዚ ንጀምር ሓደ ንኢንተርነት ሙሉእ ክዓፁ ዝገደዶ ኩነታት ኣጋጢምዎ ኣሎ ኣብ ኢትዮጵያ ዘጋጠመ ኩነታት
ኢንተርኔት ምሉ ብሎግ ገይሩ ኣብ ካልእ ዘረባ ከም ዝኣቱን ኣብ ህውተታ ከም ዝኣቱን ገይሮሞ ለሉ ኩሉ ግን ኣነ ሓንቲ ደስ በለትኒ ኣብ ኢትዮጵያ ከምዚ ዓይነት ዘረባ እናተኻየደ ከሎ መንግስቲ ኤርትራ እውን ሓደ መግለፂ ኣውፅኡ ኣሎ እቲ መግለፂ ድማ ምዛት ተሓሒዝና ክንሪኦ ዘለና ኢና bizarre as it may sound PP's high sounding political discourse these days seems to stumble on ኤርትራ ነቲ ኩሉ ኣብ ብንጭፍሩን ዝገብርዎ ዘለው ፕሮፓጋንዳ ባዕሎም ንኤርትራ ንሉላውነታ ንናፅነታ ኩሉ እና ኮነኑን አንጻሩና ተዘረቡን ከሉ ኤርትራ ተቅስቅሰና ኣላ ምባሎም ናይ ብሓቂ ዘተሓሳስብ ምዃኑ ተዛሪቦም ኣለው ስለዚ እቲ ናይ መንግስቲ ሓለፍቲ ሙፍቲ ድዩ ዲና ሙፍቲ ድዩ ኢንጂነር ዓሻ ድያ ወላ ዓሻ ትበሃል ድያ ካልኦት ኩሎም መራሕትናቱ ዝገብርዎ ዘሎ አንጻር ኤርትራ ኩሉ ዓይነት ኣሉታዊ ፀለመ ክፍኣት አንጻር ኤርትራ ዝዛረብዎ ዘሎ ብግልፂ ሓደ እቲ ሚኒስትር ሕርሻ ድዩ ወላ ገለ ዝብሎ ኣሎ ሓደ ዶክተር በየነ ድዩ ወላ I don't know whoever his name is ብዛዕባ ኤርትራ ሰፊሕ ዝኾነ ፕሮፓጋንዳ ሕማቅ ስእልታት እናገበረ ኣብ ከምኡ ወዲቑ ዘሎ ስለዚ እቲ መንግስቲ ኣክቲቭ አንጻር ኤርትራ ይዛረብ ዘሎ but in the same breath እዚ ኩሉ እናገበሩ ከለዉ ግን ተገንጢሎም ኤርትራ ተፀልመና ኣላ ሕማቅ ትገብረላ እናበሉ ክኸሱ ፀገም የብሎምን ስለዚ እንታይ ዓይነት ዘረባ ምስ ተዛረበት እያ ኤርትራ ክትምልስ ትኽእል ወይ እውን እዚ ሕጂ ኤርትራ ትብሎ ዘላ እዚ ኤርትራ ትብሎ ዘላ መልሲ እውን ኣገዳሲ እዩ ቀፃሊ አንጻራ ንሉላውነታ ንናፅነታ ዝጠቅስ ዝዕኑ እናተዛረቡ ከለዉ ኤርትራ መሊሳትና ኢሎም ክዛረቡ ከለዉ ግን ናይ ብሓቂ ዘተሓሳስብ እዩ እቲ ፅቡቅ ነገር ግን ኤርትራ ትምልስ መላዋ እዩ መን እዩ እቲ ዝያዳ ንኤርትራ ደበላሹ ዘሎ እዚ ከማን ሓደ ካብቲ ንብሎ ዘለና ኤርትራ every time ክኸሱና ከለዉ ነቲ ቪድዮ ናቶም ነቲ ሓበሬታ ዝብልዎ ዘለዉ ናምፀ እንተትምልስ ደስ ምበለና ንኣክቲቪስት ዝብለኩም ኣለኹን ኣባላት ናይ መንግስቲ ንኤርትራ ክኸሱ ከለዉ መልሲ ዘዝህብዎም ነይሮም ብዛዕባ መን መሊሱሎ ኣብቶ የማነ ገብረ መስቀል እጃ ይፍለጥን እዩ ጀነራሊ ዝበዝሑ ይምልሱ ከም ዘለዉ እዩ ዝዛረብ ዘሎ እምበር ኤግዛክትሊ ንመን እዩ እዚ ኻ እንታይ ዝፈጥር ዘሎ ንሳቶም ኩሉ ግዜ ፕሬዚደንት ኢሳያስ ኣብ ስፒች ናቱ ዝበሎ ከምዚ ዝበሎ ናበሎ ስፔሲፊክሊ ነታ ዕላማ እናወሰዱ እዮም ኤርትራ ግን ብሓፈሻ ስለትምልስ ዘላ እውን ኤግዛክትሊ ኩሉ ሰብ ነቶም ናይ ኣቢ ካድረታትን መንግስቲ ኣባላትን ዝገብርዎ ዘሎ ኩሉ ሰብ ይከታተሎም ኣሎ ማለት ከይኮን ይኽእል እዩ ስለዚ ኤርትራ ስፔሲፊክሊ ነቲ ሰብ ነቲ ትዊት ናቱ ወሲዳ እንተትምልስ እውን ደስ ምበለኒ ግን ለሊ ኩሉ ኣክቲቭሊ ኤርትራ ትገብሮ ዘላ ኤንጌጅመንት እውን ንዓይ ፅቡቅ ኮይኑ ዝስማዓኒ ስለምንታይ ኣብ መወዳእታ ደይ ምምላስ ኣብዚ ሕጂ ዘለና ናይ ሚድያ ዓለም ኢትዮጵያውያን ከም ድሌቶም ብዝተፈላለየ መንገዲ እናፀረፉካ ከለዉ ሓንቲ ፕሬዚደንት ዝተዛረባ ንዓዓ ብምልኦም ብምላስ ኤርትራ ትሕሰት ከም ትፍፅም ዘላ ገይሮም ክሸጡልካ ከም ዝኽእሉ ምግንዛብ የድሊ እዚ ጥራይ ግን ኣይኮነን መጠንቀቕታ እውን ሂቦም ኣለው በዚ ምክልኻል ኢትዮጵያ ኣጠንቂቖም ኢታማዦር ሹም ሓይልታት ምክልኻል ኢትዮጵያ ተሓኒዮም ታሪኻውያን ፅላእትን መጋበርያታቶምን ኣብ ልዕሊ ኢትዮጵያን ህዝቡን ዝምነይዎ ጥፍኣት ኣይዕወትን ክብል እቲ ፊልድ ማርሻል ተሓኒሎም ታሪኻውያን ፅላእትን ዕሱባት ጉጅለታትን ኣብ ልዕሊ ኢትዮጵያን ህዝባን ክዝርግሕዎ ዝደልዩ ዕንወት ኣይዕወተሎምን ክብል ኢታማዦር ሹም ሓይልታት ምክልኻል ኢትዮጵያ ፊልድ ማርሻል ቡርሃኑ ጁላ ተሓኒሎም ፍጹም ዝተባሃሉ ኮማንዶ ሎሚ ኣብ ማእኸል መሰልጠኒ ብላቲ ዝሰልጠኑም ሰልጠንቲ መሰረታዊ ኮማንዶ መበል 43 ዙርያ ተመሪቖም ኣሎም እቲ ፊልድ ማርሻል ኣብቲ ስነ ስርዓት ኣብ ዘመሓላለፎ መልእኽቲ ኢትዮጵያ ዘተኣማምን ብቑዕን ሰራዊት ንምህናፅ መስርሓ ኣጠናኺራ ክትቆፅለሉ ኢሉ ኢትዮጵያ ካብ ተላእኽትን ዕጡቓት ባንዳታትን ዘይገጠመትሉ እዋን እኳ እንተዘይነበረ ስዕረትን ነብሰ ምትሓት ዘይቕበሉ ደቃ ግን ክሳብ ሎሚ ላዕላውነታን ሓድነታን ዓቂቦም ኣለዉ ክብል ገሊፆም ከም ንሪኦ ዘለና ኣብይ ኣሕመድ ከምኡ ድማ እቲ ፊልድ ማርሻሉ ብርሃኑ ጁላ ኣብ ቀፃሊ ሰራዊት ኣብ ምምራቕ ኣብ ገለ መለ ኮማንዶ መረቕኩ ገለ ገበርኩ መዓልታዊ ኣከሙ ተፀሚዶም ዘለዉ ኢና ንርኢ ዘለና ኣብ ልዕሊኡ ድማ ዘይውዳእ መጠንቀቕታታት ካበይ ዝብገስ ግን እዚ ኩሉ ዝመፆም ዘሎ እዚ ኩሉ ዘፍርሆም ዘሎ እንታይ ስለ ዘጋጥም ዘሎ እዩ እዚ ኩሉ ወተሃደራዊ መናውራ ዝገብሩ ዘለዉ እንድሕሪ ኢልና እቲ ኩነታት ኣብ ዓብይ ወጥርን ፍርህን ስለ ዘለዉ እዩ ምክንያቱ ሰራዊት ክንዲዚ ክትምልምል ዝገብረካ ዘሎ ካብ ምንታይ ስለ ትፈሪ እዩ እንታይ ስለ ዝመፀካ ዘሎ ኢኻ ክንዲዚ ከበድበት ትብል ዘለኻ ኦፍኮርስ ፋኖ ካባኻ ንላዕሊ ካባኻ ብብዝሒ ክንዳኻ እኳ እንተደይበዝሐ እታ ምክንያቱ ከም ናይ መንግስቲ ደረጃ ደሞዝተኛ ሰራዊት ስለ ዘይብሉ ኣብቲ ንሪኦ ዘለና ኣካይዳ ናይ ፋኖ ድዩ ናይ ሸነ ድዩ ከምኡ እውን ናይ ትግራይ ሓይልታት ቀፃሊ ንሪኦ ዘለና እቲ ወተሃደራዊ ዓቕምናቱ ኣብን ኣሰላልፋናቱ ኣብ ምዕራበት
ወታደራዊ ዓቕምናቱን ኩሉ ግዜ ምሰሶም በደዩ ስለዚ ኣብ ትግራይ ዘሎ ሰራዊት ኣብ ሸነ ዘሎ ሰራዊት ኣብ ፋኖ ዘሎ ሰራዊት ክንርኢ ከለና እቲ ቁፅሪ ይኹን እቲ ብቅዓት ናይቲ ሰራዊት እናበዝሐ እናሓየለ ይመፅእ ኣሎ ስለዚ ነዚ ንክትምክት ድማ ኩሉ ግዜ ሓደ ፕሮፓጋንዳ ክትገብር ክትክእል ኣለካ ከተርኢ ክትክእል ኣለካ ዓቕሚ ከም ዘለካ ምክንያቱ ኣብ ባይታ መዓልታዊ ዝማርኹ እምበር ቁም ነገር ዘምፁ ሰራዊት የብልካ ስለዚ እንተወሓደ ብቁፅሪ ከተርኢ ክትክእል ኣለካ እቲ ዝዓበየ ነዚ ኩሉ ፍርሒ ፈጢሩሉ ዘሎ ግን እዚ ሕጂ ንሰምዖ ዘለና እዩ ሓደ ኣገዳሲ ርክብ ተኻይዱ ነይሩ ስምዑ ኣብዚ ትዕይንተ ህዝብ የአብሮነት ኢትዮጵያ ከርዕዮት ሚዲያ ጋር በመተባበር ያዘጋጀው ነው። ትዕይንተ ህዝቡ በዋናነት የተዘጋጀው የብልጽግና አገዛዝ እየተከተለው ያለውን የጦረኝነት አካሄድ ለመቃወምና በንጹሃን ዜጎች ላይ እየተፈጸመ ያለውን ግድያና ጭፍጨፋ ለማውገዝ ነው። የትዕይንተ ህዝቡ መሪ ቃልም ጦርነት ይቁም፣ የግፍ አገዛዝ ያብቃ፣ ሰላም ይስፈን የሚል ነው። ይህ ሶስት መሰረታዊ ሐሳቦችን አጣምሮ የያዘ መሪ ቃል የተመረጠው የግፍ አገዛዝ ባለበት ሀገር ጦርነት ሊቆም እንደማይችል ጦርነት ካልቆመ ደግሞ ዘላቂ ሰላምና ብልጽግና ሊሰፍን እንደማይችል ታሳቢ በማድረግ በትዕይንት ከምዚ ንሪኦ ዘለና ዳርጋ ጽምዶ ኣብ ዝለዓለ ደረጃ ከም ዝደየበ ኢና ንርኢ ዘለና እዚ ኩሎም ዓይነት ፖለቲከኛታት ካብ ሸነ ዝመፁ ካብ ናይ ፋኖ ዝመፁ ናይ ኣምሓራ ፖለቲከኛታት ናይ ኦሮሞ ምሁራትን ፖለቲከኛታትን ናይ ትግራይ ምሁራትን አክቲቪስትን ፖለቲከኛታትን ስብሓት ነጋ ዝተሳተፎ ገዱ አንዳርጋቸው ጀዋር መሐመድ እስኬል ጋቢሳ ቴድሮስ ኢልካ so many ኣብዚ ካምፔይን እዚ ዝተራኸበ እዛ ዘረባ እዚኣ ድማ ንኣብይ ኣሕመድ ኣርባዕተ መደባት ኣርባዕተ ቀዳማይ ክፋል ካልኣይ ክፋል ሳልሳይ ክፋል ራብዓይ ክፋል እናበለ ኣርባዕተ ክፋላት ኣብ ዩቱብ ከውርድ ድሕሪ ምቕናዩ ማንም ሰብ ክሪኦ ስለዘይከኣለ እዛ ቪድዮ እዚኣ ምስ ወረደት ኣብ ውሽጢ ሓፂር ግዜ ነቲ ኢትዮ ቴሌኮም ንዩቱብ ጠጠው ከብሎ ከም ዝኽእልን ናብ ዝበዝሒ ኢትዮጵያውያን ክትበፅሕ ከም ዘይትኽእል ከም ዝገበረ ብየማንን ፀጋምን ድማ ክሲ ክወርደሉ ሪናን ሰሚዕናን ኣለና ምናልባት እንታይ ትመስል ከም ዝነበረት ሓበሬታ ሓንቲ ነይራት ንከረየኩም ክፍትነ በትዕይንተ ህዝቡ ላይ ከምዚ ዓይነት ምልክት ከም ዝመፅን እቶም ሰባት ክሪእዎ ምስ ጀመሩ ነቲ ቪድዮ ዳርጋ ዝበዝሑ ክሪእዎ ከም ዘይከኣሉን ብፍላይ ጀዋር መሐመድ ድማ ነዛ ጉዳይ እዚኣ ብዝያዳ ክደፍኣላን ክጉስጉሰላን ስለምንታይ እዩ ኢንተርኔት ከምዚ ገይሩ ዝዓፅእ ዘሎ እዚ መንግስቲ እዚ ስለምንታይ ንሱ ሓደ 4-3 መደባት ቀዳማይን ካልኣይን ሳልሳይን ራብዓይን እናበለ ፕሮፓጋንዳ ናቱ ክነዝሕ ከሎ ንህዝቢ ናፃ ከፊቱ ናይ ካልኦት መልእኽቲ ክመፅእ ከሎ ግን ክዓፅዎ ዝጀመረ እናበለ ከም ዝኸሰሶ بوقع لما نتاقو دايتها كما جنداون ابتن السوستو وهابو عدل كم تزارب الله سمعو بزي إنت بميلو حساب لاي بميلو أجندا لاي يالون حسابنا مكرا حساب يا كربال جوار محمد مدركون ودانتا شاكر لو ما قطعت شلال مثلا لو تيدي ولا تشوم نكون بتجنانين بمجمريا الجمر فلقو ብዙ የሀገራችን ህዝብ ይሄንን ዝግጅት ለመከታተል ዝግጁ ነበረ ኢንተርኔቱን በመዝጋታቸውና እድሉ ስለነፈጓችሁ አዝናለሁ ግን አንድ ነገር ቃል ልግባ የኛ ሰው ሲተረት ጤቂ እንዳይመረም ይወፍት ይላል ከማር የበለጠ ይጣፍጣል ሞኖፖሊ ይዘው እንዳይቀጥሉ እንሰብረዋለን ይሄ ቃል እንገባለን መንገድ እናፈላልጋለን ከእንግዲህ በኋላ ከዚህ በፊት የነበረው አገዛዝ عفشا جوار محمد ابتناتو زرباز نبره منغسي ኢትዮጵያ አብይ አሕመድ ነዚ ሓበሬታ ብዙሕ ሰብ ክሰምዖ ይደለ ከም ዝነበረን دايما دايلو حزبنا كيسمعو نتحساب كاب حزبي كوغوصيو ከም ዝፈተነ بوقعي كسيسو مالتيو እዚ ክስ ዝጥራይ ግን ኣይኮነና አብይ አሕመድ ኣሕሚምዎ ዘሎ እዞም ኩሎም ሰባት እዞም ኩሎም ፖለቲካውያን ሓይልታት ኣብ ኖርማሊ ክሰምሩ ዘይክእሉ ዝነበሩ እዮም ሕጂ ዘሎ ፀገም ግን አብይ አሕመድ ንኩሉ ህዝቢ ኢትዮጵያ ይሓስስ ስለ ዘሎ ናይዚ ስርዓት እዚ ናይዚ መንግስቲ እዚ ኣካይዳ ንኢትዮጵያ ትዝለዓለ ሓደጋ እዩ ንአብይ አሕመድ ድማ ድኻም ልብ ፈጢሩሉ ዘሎ ወይ እውን ትዝለዓለ ራዕዲ ፈጢሩሉ ዘሎ ኩሎም ቶም ሓይልታት አንፃሩ ዘለው ብሓደ ክሓብሩ ጀሚሮም ስለ ዘለው እዩ and this is ተዛዓበየ ፀገም ናይ አብይ አሕመድ እዚያ ነዚ ቪድዮ እዚ እቶም ካድረታት ናቱ ኣመናዩ ረስኒ ፈጢሩሎም ዘሎ እንታይ ገብርዎ እስኪ ቆቆሪጾም መንግስቲ ኤርትራ በገለ ሓቢኦም የምፅዎ ፕሬዝደንት ኤርትራ ይትውሉ ሻዕቢያ ዘበገሶም እዮም ግብፅ ዝደፍኦም እዮም ከምዚ ዝኾኑ እዮም ወላ ሓንቲ መልሲ ክረኽቡላ ይከኣሉን
ስለምንታይ አብይ አሕመድ ቪዲዮ አብርስ ቪዲዮ ክገብር ቀኒው ወላ ሓደ ሰብ ክሪኦ ይደልየ ውጥቀቱን ተጸላእነቱን ሓሶቱን ዘግሃደ ክኸውን ከሎ ልክዕ ምስትናው ተኣልጊቦም ብሙሉኦም ቶም ፖለቲካውያን ሓይልታት ናይ ኩሎም ናይ ኦሮሞ በሎ ናይ አምሓራ በሎ ናይ ተጋሩ በሎ ናይ ካልኦት ህዝብታት ዘሎ እዚኦም ውሕዳት ቪድዮ ደረኩም ዘሎ ብዙሓት ሰባት እዮም ኣትዮም ነይሮም ልዕሊ ኩሉ ሚድያታት ዓበይቲ ሚድያታት ናይ ኢትዮጵያ ኣብ ናሕትሕዶም ከማን ተፀራሪ መርገፂታት ዝነበሮም ሓደ መፅኦም ነዚ ጉዳይ ዝክዘራረብሉ ተጀሚሮም እቲ ፅምዶ ዝበሃል ብኤርትራ ዝጀመረ ከመይ ኢሉ ልሒኹ ከመይ ኢሉ ተተሓሒዙ ኣብዚ ቦታ ዝኣትዩ ከም ዘሎ ተረዲይዎ ኣሎ እቲ ዝዓበየ ፍርህናቱ ድማ እዚኣ እያ ነይራ መወዳታ በበይኖም ከጥፍኦም ይተሓስብ ነይሩ እሱ ተርዲኹም ኣለኹም በበይኖም የክበልዖም ይብል ነይሩ ያዩ ንሱ ጥራይ ኣብ ዓለም በሊሕ ኮይኑ ማለት እዩ ኣብ መወዳታ ግን ኩላቶም ተረዲይዎም ኣሎ እቶም ዝተሃረሙ ምስ ተሃረሙ ዝተጨፍጨፉን ተረዲይዎም እቶም ዘይተሃረሙ ድማ ዘይተርፍ ምዃኑ ናቱ ነገር በርሂሎም ኣሎ ስለዚ እቲ ኣላያንስ እቲ ብሓደ ኮይንካ ናይ ምስራሕ ወገን ብሓደ ናይ ምምፃእ ንኣብይ ኣሕመድ ኣብ ስልጣን ናይ ምፅናሕ ዓቕምናቱ ከፀንቅቕን ከዓልን ዝኽእል ነገር እንተሎ እዚ ንሪኦ ዘለና ኢና ማንም ሓይሊ ድማ መወዳታ ምዝያቶም ይክውግን ስለምንታይ እታ ኢትዮጵያ ከትሕንዋ እንድሕሪ ኮይኖም እቲ ህዝቢ ኣብ ከመይ ቦታ ኣሎ እዮም ትሪእዎ ኣላ ሓደ ኣብይ ኣሕመድ ኣብ ምንታይ ክሕባእ ክብለኩም ምናልባት እቲ ህዝቢ መናብሮ ናቱ ፅቡቕ ነይሩ ተዝኸውን ነዚኦም ኪዱ በዓልኩም ትፈልጡ ኣበይ ኣለኹም በሎም ነይሩ ክትብል ትኽእል ኢኻ ህዝቢ ኢትዮጵያ ኣመና ከፊእዎ ስለ ዘሎ ካብዚ ዘለዎ ድማ ናብ ዝኸፍአ ክኸይድ ምዃኑ ስለ ዝንገር ዘሎ ስለ ድርይዎ ዘለው ካብ ኣብይ ኣሕመድ ን7 ዓመት ከይዶም ወላ ሓንቲ ነገር ክረኽቡ ስለ ዘይከኣሉ እቲ ጉዳይ ወላ ሓንቲ ናብ ዝኸዶ የብሉ ስለዚ ካብ ሕጂ ንድሓር እዚኦም ሰባት እዚኣቶም እዚኦም ሕጂ መፅኦም ዘለው ብከምዚ መንገዲ እዚ ኣብ ቅድሚ ህዝቢ ዝገብርዎ ዘለዎ ብድሕሪ መጋረጃ እንታይ ዓይነት ርክባት ይገብሩ ኣለዉ ካልኦት ሓይልታት ድማ ብፍላይ ጀዋር መሓመድ ነቲ ናይ 20 ገለን ዓመት ዝቐፀለ ናይ ህወሓት ዝመርሖ ዝነበረ ኢህደግ መንግስቲ ኣብ ምፍራስ ዓብ ተራ ዝነበረ ሰብ እዩ ኤግዛክትሊ ድሕሪ ዛ ቪድዮ እዚኣ ቅድሚ ውሕዳት ሰዓታት ድማ እንታይ ርኢና ኣለና ኣብ ኣዲስ ኣበባ ኩዕሶ እግሪ ግጥም ነይሩ ነቲ ግጥም ከም ዝሰረዞ ተነጊሩ ኣሎ ስለምንታይ ካብቲ ቦታቲ ዕልዋ ወይ እውን ዕግርግር ወይ እውን ኣድማ ክበገስ ከም ዝኽእል ስለ ዝፈርሀ ስርዓት ናይ ኣቢ ንዑ ጠጠው ምስ ኣበሎ እቶም መንእሰያት ድማ ኣድማ ስለ ዝጀመሩ ተኽሱ ተገይሩ ሓደ ሰብ ተቐቲሉ ከም ዘሎን ካልኦት ድማ ከም ዝቆሰሉን ዝነግር ሓበሬታ ጀዋር ኣውፅኡ ኣሎ ነዚኣ ከም ቪድዮ ከምፃ ግዜ ስለ ዘይረኸብኩ ጥራይ ኣብ ካልእ ግዜ ከምፃልኩም እየ ኣብ ርእሲ እዚ መንግስቲ ናይ ምሕዳር ናይ ኣዲስ ኣበባ ዲ ገለ ኢሎም ፅኑዕ ተፍቲሽ ክገብሩ ምዃኖምን ቁፅፅር ክገብሩ ምዃኖምን ምክንያቱ ናይ ብረት ምንቅስቃስ ናይ ኣፅዋር ምንቅስቃስ ናይ ገለ ምንቅስቃስ ስለ ዝጥርጠር ዘሎ ተጠቂሙ ስለ ዘሎ ንዑ ንምቁፅፃር ፅኑዕ ቁፅፅር ክገብሩ ምዃኑ ኣብ ኣዲስ ኣበባ ነጊሩ ኣሎ እዚ ኸ ፍርሂ ናይ ኣብይ ኣሕመድ ዘረጋግፅን ዘግህድን ኩነታት እዩ ስለዚ እታ ናይ 0 ሰዓት እናቐረበት ትመፅእ ከም ዘላ ኢና ንርኢ ዘለና እቲ መርድእ ዝኾነ ድምፂ ድማ እቲ ካብ ዓለም ከነፅሎም ዝደሊ ዘሎ ሓይልታት ኣብቲ ኣኼባ ተሳቲፎም ክዛረቡ ብምጅማሮም እዩ አንዳንድ ምቾት የሚነሱ ነገሮች ቢፈጠሩ ወይ ቢታዩ ከወዲሁ ይቅርታ ጠይቃለሁ እጅግ በጣም አመሰግናለሁ መልእክቴን በሚከተሉ አኳኋን በጽሁፍ አቀርባለሁ ለአብሮነት ኢትዮጵያ ጊዜያዊ አስተባባሪ ኮሚቴ በቅድሚያ በዚህ ዝግጅት ላይ ስለጋበዛችሁን በጓዶችና በትግላችን ደጋፊዎች ስም አመሰግናለሁ የአብይ አህመድን አገዛዝ ለመታገል እንድንገደድ ያደረገን ራሱ ግለሰቡና እርሱ የመሰረተው የግድያ የዘርፊያና የዘር ፍጅት መዋቅር ነው የአማራ ህዝብ መንግስትነትን አሳምሮ የሚያውቅ ለመንግስትነት መጽናትም የሚዋደቅ የነጻነትን ጥቅምና ዋጋ በሚገባ የሚረዳ ህዝብ ነው በዚህ መንግስትነትን በሚያውቅ ህዝብ ላይ ጊዜና ሁኔታ ተገጣጥሞለት የመንግስት መሪ የሆነው አብይ አህመድ ግን መንግስታዊ ስልጣንን ህዝብን በዘሩ ለመግደልና ለማፈናቀል የዘር ፍጅት ለመፈጸሚያነት አዋሉ ተንበርከኩልኝ ሓደ ካብቶም 4 ዲዮም 5 ናይቲ ዩናይትድ ኮማንድ ናይ አምሓራ ኮይኑ ዘሎ ሓደ ካብቶም መራሕቲ ናይ ፋኖ ዝነበረ ዘበነ ካሴ ዝበሃል ብቐጥታ ኣብቲ ርክብ ዝግበር ዝነበረ ተሳቲፉ መግለፂ ኣብ ዘስማዓሉ ንኣቢ ብንጹር በይኑ ንዑ ዘዳኽሩ ዘለውን ሒዙ ንኢትዮጵያ ናብ ጥፋት ይወዛ ከም ዘለውን ናቶም ቃልሲ ንሳቶም ዝገብርዎ ዘለዉ ቃልሲ ድማ ህዝቢ አምሓራ መንግስትን ኣካይዳን ሃገርን ጽቡቕ ገይሩ ዝፈልጥን ዝርዳእን ስለ ዝኾነ ኣብይ ኣሕመድ ዝኸዶ ዘሎ ሓደገኛ መንገዲ ንኢትዮጵያ ነቲ ኣምሓራ ድማ ኣብ ሓደጋ ወዲቕዎ ስለ ዘሎ ነዚ ሰብ እዚ ኣሊኻ
ሕግን ስርዓትን ኣብቲ ሃገር ሰላምን ርግኣትን ኣብቲ ሃገር ንምምፃእ ምዃኑ ተቓልስናቱ እዩ ዝምልስ ዘሎ ናይዚ ሰብ እዚ ኣብቲ ኮንፈረንስ ምስ ስታፍ እውን ዝያዳ ኣብ ደገ ዘሎ ጥራይ ዘይኮነስ ካብ ውሽጢ ዓዲ እሞ ከዓ ኣብ ግንባራት ወፂኦም ካብ ዝዋግዎ ዘሎ እውን ሓያል ወታደራዊ ክንፊ ከም ዝኾነ ዝንገረሉ እሱ ብምስታፉ ንሱ ክሳተፍ ከም ምዃኑ ፈሊጦም ድማ እቶም ናይ ኣቢ ፕሮፓጋንዲስትስ በሊኦም ክብልዎ ቀኒዮም ሓንሳብ ናብ ሱዳን ከይዱ ኣብ ሱዳን እዩ ዝኸውን ዘሎ ሓንሳብ ምስ ግብፅን ምስ ኤርትራን ይርክብ ዘለዎ ገለ ናበልካ ከምኡ የለን ንዑ ነዚ ካራክተር ናቱ ኣሳሲኔት ንምግባር ኩሉ ዓይነት ዘረባያን ጎስጓስን እዮም ክገብርሉ ቀኒዮም ስለዚ ኣብይ ኣሕመድ ካብ ህዝቢ ተፋቲሑ ምስ ውሕዳት ኤሊት ናቱ ኣብ ኣዲስ ኣበባ ኣብታ ብልፅግና ትበሃል ደሴት ዝብላ ጀዋር መሓመድ ኣብኣ ተሓብዩ ኣብ ፕሮፓጋንዳ ተፀሚዱ ከም ዘሎ ኢና ንርኢ ዘለና ንክንደይ ብከምዚ ክትቅፅል እያ እንታይ ክጥቀሚ ካብ ሕጂ ንድሓር ሓቢርና ኢና ክንሪኦ ነዚኣቶም እውን መልሲ ክቦም ንምምላስ ዝኣክል እዚ ከም ዝመፅእ ፈሊጡ ተዛሪቡ ነይሩ እና እኔ ልግዛችሁ ማለት የየትኛውም አምባገነን ባህሪ ነው። የአብይ የሚለየው ልግደላችሁና ሙቱልኝ፣ ይህንንም ሳደርግ ዝም ብላችሁ ተገደሉልኝ፣ በዘር መርጨስ ፈጃችሁ ማትከላከሉኝ ብሎ መነሳቱ ነው። የአማራ ህዝብ ደግሞ አንተ ገዳይ እኛ ሟች አንሆንም ብሎ ብረቱን አንስቷል። ይህ የመጨረሻ ውሳኔ ነው። ከዚያ በፊት ህዝባችን የደም መፋሰስ ሳይመጣ የአብይ አህመድ አገዛዝ የአማራ ህዝብ ላይ የሚያደርሰው በደልና መፈናቀል ጥቃትና ክፋት እንዲያቆም በሁሉም የክልል ዋና ዋና ከተሞች በሰልፍ ጠይቋል። በወቅቱ ህዝቡ በሰላማዊ ሰልፍ ጭምር አትግደሉኝና አታፈናቅሉኝ ብሎ ሲማጸን ራሱ አብይ የሰጠው መልስ እናንተ ጮታሞች የሚል ነበር። ቆይቶም የአማራን ህዝብ በብዙ ጸያፍ ቃላት መዝለፍ ጀመረ። ለተነሳ ሰላማዊ ጥያቄ ሁሉ ህዝብን መዝለፍ ሳይበቃ ባፈሻ ናቢ አሕመድ ትጽበው ነገር ኣብቲ ፖለቲካዊ ብስለቱን ስለዘሎ ናቢ አሕመድ በይኑ ፈሊዩ ዝሃርመ ዘሎ ንኦሮሞ ይፀርፍ የለ ነቶም ኣብ ጥቁ ዘለው ምክንያቱ ክጠልምዎ ከም ዝኽእሉ ወታደራዊ መራሕትናቱ ይፀርፍ የለ ንኣቢ ኣሕመድ ሲንግል ኣውት ገይሩ ታርጌትድ ኣታክ ዝገብረሉ ዘሎ ኣብ ልዕሊ ህዝቢ ኣምሓራ ዝገበሮ ንዕቀት ንህዝቢ ኣምሓራ ኣብ ልዕሊ ኣምሓራ ቃንዛን ድሌታትን ህዝቢ ኣምሓራ ዝገበሮ ኣሽካዕላል እናፈለየ ዝሃርመ ዘሎ ስለዚ ህዝቢ ኣምሓራ ተገዲዱ ዝኣተወ ዳንበር መሪፁ ዝኣተወ ኩነታት ከም ዘይኮነ ዝገልጽ ዘሎ በዚ ኮይኑ በቲ እዚ ኣነ ቅድሚ ሕጂ ነጊረ ነይረ ናይ እዚኦም ሰባት እዚኣቶም ሕብረት ንኣቢ ኣሕመድ እታ ናይ መወዳእታ ቅላዕ ክትኮነ ትኽእል ነገር እንተላ ንሳያ ክትከውን ትኽእል ምክንያቱ እዚኣቶም እንተሓቢሮም በበይኖም ድሕሪ ኮይኖም ኣብቲ ፍልልይ ናቶም ተሓቢኡ ክነብር ይኽእል እዩ ስለዚ ናይ ኦሮሞ ኤሊትን ናይ ኣምሓራ ነምነት ናይ ኣምሓራ ናይ ኦሮሞ ዝቃወም ዘላ ሓይልን ፋኖ ዘሎ ኣምሓራ ዘሎ በበይኖም ተኮይኖም ንክልቲኦም ናላኽዐ ኣብ መንጎ ክልቲኦም ተሓቢኡ ኣብትን ኣብትን ፈንጂ እናተኸለ ክነብር ይኽእል እዩ እዚኦም ሰባት እዚኣቶም ብሓደ ተኮይኖም እሞ ምስ ህወሓት ተኮይኖም ንህወሓትካ ክጥቀመሉ ዝደሊ ናብ ኣምሓራ ክወረኩም እዩ ዝደሊ ዘሎ ገለ ናበለ ነቶም ኣምሓርኩም ይብሎም በቲ ትግራይ ድማ ፋኖ ክመፅኹም እዮም ናበለ ነታ ኣብ መንጎ እቲ ህዝቢ ዘሎ ንዕኡ እናፈናጀረ ንዕኡ እናሓዋወሰ ደላ ገይሩ ክነብር ሓሲቡ ዝነበረ ኩሎም ብሓደ ጠጠው ክብሉ ተጀሚሮም أبي أحمد محبوب كركب أيقونة. لذي ناي مودة ساعات ناي أبي أحمد كرجاجس خل كنا تاتينا نرزلنا كابزن نيو من البات نزينا جرزي نز حاجة تبغيش زول مومنتم نكفشلو بزوج سرعي جنزب كفسسيو إنفست جبريو بروباغندا خفنيو جل خجبريو نقوليهم بجنزب كجزء كفتني فلوتي كم تاب تقرأ غير وزلو سلطة ده سلطة كنا مسجزين هنريانه لو جيتوش በኃይል ፍላጎትን የማሳካት ዝንባሌዎች ፕራይመሪሊ መንስኤ ተብሎ የሚወሰዱት የንቅል ልሂቃን የስልጣን ሽኩቻና ሶት ትርክት ነው። ስልጣን የሚገኘው በኃይል ብቻ ነው፣ ስልጣን የሚገኘው በመሳሪያ ጉልበት ብቻ ነው ብሎ የሚያስቡ ስልጣን የሚሆነው እኔ ከያዝኩት ብቻ ነው ብሎ የሚያስቡ የሶት ትርክት ውጤት እሱ ነው። በምርጫ በህዝብ ይሁንታ ማንም ሰው ህዝብ ከፈቀደለት መሆን ይችላል የሚል እምነት እስካልፈጠረ ድረስ እኔ ከሆንኩ ትክክል ካልሆንኩ ደግሞ የተበላሸ ብሎ የሚያስቡ ሶት ትርክት ባለበት ቦታ ግጭቶች ይበራከታሉ። የኛም ችግር ሶንታይ ዝብል ዘሎ እዚ ሁሉ ተቃውሞታት ኣብ ኢትዮጵያ ዘሎ ካብቶም ልሂቃን ወይ ካብቶም ኤሊት ዝበገሱ እሱ ድማ ኣነ ስልጣን ተዘይኮንኩ ብሓይሊ ክረክበለኒ ነቲ ስልጣን ካብ ዝብል እዩ የኣይንሱ ናይ ብሓቂ ብህዝቢ ተመሪፁ ዝመፀ ህዝቢ ዘቐመጦ ናይ ህዝቢ ድሌታት ናገበረ ዝቕፅል ዘሎ መራሒ ኮይኑ ክዛረብ ዝፍትን ንስኻ ድመፀኻ እኮ ካልኦት ተቃለሱልካ እዩ
كالو زتوادقوا الكان كالو زسرحوا الكان يقابع عدل أبتا كرسي متي خادمة لكي كم تمكن ما يخازنا برجع هاجر زيا ديمقراطين قلبلن درامايو أبزا هاجر زيا حزب مريسو زديبو حزب مريسو زوردو يلن كلاتهم بريفولوشن كلاتهم تونكو نشماوي لو من هايله مريم زبهال ترايت هو واحد تتقاوموتات ابنا مزبرت عد حرملس شفان كخونم بعلم ما داي بمنيرم تناي هو واحد حيل زنبره اذا هايله مريم دارغا ما قصلتنا يتو واحد مخانو ኢትዮጵያውያን ይፈልጥን ይሮም ናይዚ ሰብ ምምጻግ ናይ ኦሮሞ ናይ ቄሮ ምንቅስቃስን አልስን ዘምጾይ ነይሩ ብዙሕ ዋጋ ተኸፊሉሉ መጥዩ ቀዳሞ ድማ ቦኦም ይጀሚሩ ምጥላም ስለዚ እቲ ናይ በዓል ጀዋር ምትንሳ ናይ ካልኦት ኩሎም ኤሊት كمونة وتهدراو قالسا ناي شنه تاريخايو طلمات نايزو زمصوي ابا محرا انت عينت الله مخانرينا اب تግራይ انت عينت الله مخانرينا اب للي ኤርትራ ዝገብሮ ዘሎ ተሪና ድማ ናይ ጥልመቱ ናይ መወዳታ እጅግን እቲ ነዚ ኩነታት እዚ ዘህውኾም ዘሎ ነቶም ካልኦት ፖለቲካውያን ሓይልታት ኣብዚ ሓንቲ ዘረባላ ህገ መንግስቱን መቀየር ከባድ እንደሚሆንባቸው የገባቸው ጠቅላይ ሚኒስትሩ በመከከር ኮሚሽን በኩል ህዝበ ውሳኔ ያስደርጋለሁ ያሉትን ጉዳይ ትናንት በላኳቸው ሰዎች አማካኝነት አቀርበውታል 11 ሰዎችን ሰብስበው አመካካሪ ኮሚሽነሮች ናችሁ ያሉት ጠቅላይ ሚኒስትሩ ይህንን ሲያደርጉ የመጀመሪያውና ጊዜያዊ ዓላማቸው የመከከር መድረክ ፈጠሩ በሚል ዓለም አቀፍ ድጋፍና እርዳታ ለማግኘት እንደነበር በወቅቱ ሲገለጽ ነበር ይሄኛው በጥቂቱ የተሳካላቸው ይመስላል ምንም እንኳን ይህንን ኮሚሽናቸውን እንደ ቁም ነገር ቆጥሮ የደገፈላቸው ባይኖርም በአንዳንድ የምዕራብ ዓለም መገናኛ ብዙሃንና መድረኮች ይኸው ኮሚሽናቸው በሽሙጥ መልክም ቢሆን ሲነሳ ተስተውሏል أبي أحمد حق منجستي نايتي دلوز بحال زلو كغيرو يحسب كم زلو نوعو شوعات عمد غير سلو زلو تمرج عدمت زلو كعوتلو دي عوتلو مسلا دي فلت نوعو كمتش زغل حدش حق منجستي ويون قوام كتاتاتو مخانون هايله سلاسي غيرو يابغزيو درغ غيرو يابغزيو هي ودوي ون هوحاتون مسمصو نعاتاتهم زمچ غيروم يم انا دما زي غبرلو مخنيات تايلني نعايز خون بيت منجست سريح لهو نعايز خون حقي نعايا بسلطان كنبر زغل حق زي غبرلو مخنيات كنت يالو بمبال نابو غصي خيت كم زلون قريبو خم زلون يزنغر زلو سلازي اذا هاجر زيا ابي احمد نابي حزوا قيديو نابي كتبصيها كما يكتكونيا ناب غزيخون قدفينا جن اتزلو كنتات نايت هاجر كاب غزي ناب غزي معازنو انفتو زطفو بوليتيكاينا نرزلنا مالت ابي احمد اب سلطان نو يصنيهلو اب سلطان كصنحو زخل نغرات دما እና وحده يزخيل ዘሎ ስለዚ ካላ አማራጭታት ከናድን አይግድኒው ናይ ዜግነት ሃገር ከምስርት ይሐስባሉ እቲ ናይ ኤትኒክ ፌደራሊዝም ዝበሃል ከአልዮ ከም ዝኽልን ብኻልእ ክትቆ ከም ዝኽልን ይሐስብ ከም ዘሎ ይዝንገር ዘሎ እትሕቶ ድማ አመወዳታ እታ ናይ ንጉስ ሕልም ስለ ዘላቶ ናብ ኣነ መብጽሐ ይከውን ሕልምናቱ ኣብታ ናይ ንጉስ ምዝበጽሐ እንታይ ይከውን እዩ we will see ኣብዚ ግን እቲ ናይ ኢትዮጵያውያን ግብረ መልስ ዝወፁ ዘሎ ነዚ መስል ለውጥ ሳይሆን እኛ ለውጥ ልናመጣ ያሰብን ሰዎች ካሰብነው ፍጥነትና ጥራት በላይ ነው ለውጥ እየመጣ ያለው ይሄን ድርገት በተገለጠ አይን ማየት ካል ምን መሰልኩ ኮማንዶ ስራ በትቼ ቤት ብቀመጥ አንተ መጫወቻ ነው ወይ ወላቸው ለውጥ سنتايز بنزل أبي إثيوبيا زمت زلوا لوطي أيكونن نترى حزب إثيوبيا والعالمن نحنا نتلوطنا متزلنا ده حسبناين نشر حلو زلنا نعنا ونبزجرم فتنة يتلوط دمت زلوا نابلي دزارب زلوا تكون النتابايتا دمانة زي مثلا بكن كزابري منك باجاج سراتنيا بكن كزابري منك نياغنيو ስለዚህ እንደዛ ከሆነ ስለምን አቋርጬ ባጃጅ ስራ አልሰራም እና ባለሙያዎች ስራ እናቆማለን መማር ጥቅሙ ምን ላይ ነው የመማር ጥቅሙ ምንድነው በኢትዮጵያ ኮንቴክስት በተለይ የመማር ጥቅሙ ምንድነው መማር ጥቅሙ ደሃ ለመሆን ነው ጎዳና ለመውጣት ነው የጎዳና ተዳዳሪ ለመሆን ነው መስመር ላይ ለመውጣት ነው ባጃጅ ሰራተኛ በቀን ከዛ በላይ ነው የሚያገኘው ስለዚህ እንደዛ ከሆነ ስለምን አቋርጬ ባጃጅ ስራ አልሰራም እና ባለ دكاتر زدخيلو دكاتر زمارو لحجر أب عالم إثيوبيا تراين تبلنا مجنانا مثلاً أب كلا عالم دكاتر تزبالة هي وزلوا ميم أبزخون هجر أبزخونة هجر أبير تراون كابتال زلوا سب أب حكمنا سرحن حكيمن زحش من عبره كله خمس غل جم علني كابتال عبرة سبي زلوا سلمتاي حكيم تدلعي حكيم دما زبال حرس زلوا يا بحكمنا صغير زعبي زعبي يسرح زعبي حلافنا زلو سرحي دفعت تمهارو زخدوا بوتاي
لعلو كل دما هيوت مدحان كاوز عبي عيون سلازيله سلازي هيوت كان زدحن تدي كفيلكا صباحنغو هيوت سب زيد حن ولا حكاي ما يكتب لا يتغنيغا اب اثيوبيا ግን ማንም ስራሕ ነዚ ሕክምና ዶክተርና ሕክምና ገዲፍካ ይብሉ ቶም ሓካይም ዝዛረቡ ኣብ ቴሌቪዥናቶ ንዑ ገዲፍካ ኣብ ቲክቶክ ምስራሕ ኣብ ምኒዋለ ምስራሕ ቦያ መልካይ ኣብ ዝኾኑ ይኹን ዓይነት ስራሕ ልዕሊ ደሞዝ ኢኻ ትእትዮም ዝብል ምክንያቱ ደሞዝናቶም ትዝለዓለ ክሳብ 11,000 $70 ነዚ ገንዘብ እዚ ኣብ ዝኾነ ይኹን ናይ ጉልበት ሰራሕተኛ ኮይንካ ክትእትዎ ትኽእል ኢኻ እዮም ዝብሉ ዘለዉ ስለዚ እንታይ ንገብርና ከም ሓካይም ኮይና ነገልግል ዘለና ንሕጂ ይኹን ንመጻኢ ዝኾነ ተስፋ ዘይብሉ ኣብይ ኣሕመድ ድማ ኣብ ዝኹሉ ናይ ቁጠባዊ ግስጋሴ ዝብሎ ዘሎ ገንዘቡ ንፖለቲካውያን ካድረታት ብሚልዮናት እናሃበ መኻይን እናሃበ ገዛውቲ እናሃበ ዘኽይድ ዘሎ ነቲ ቀንዲ ኣካል ናይቲ ሕብረተሰብ ዝኾነ መምህርና ሕክምና ንኻልኦት ናይ ፓብሊክ ሴክተር ደሞዝ ክውስኽ መደብ ከም ዘይብሉን ፕላን ከም ዘይብሉን ኣነፂሩ ነጊርዎም ኣሎ ውፅኢት ናይ ዝኹሉ ድማ ኣብ መወዳእታ ነቲ ሃገር ኣብ ዝገደደ ሽግር ክእትዋ እምበር ካብኡ ከውፃእ ዝኽእል ከም ዘይኮነ ጀዋር እውን ፅቡቅ ገይሩ ገሊፅዎ ነይሩ ነዚ ሁለት በጣም አሳሳቢ አንገብጋቢ ጉዳዮች ለኢትዮጵያ ዜጎች ያሉ ይመስለኛል። አንዱ የዳቦ ጉዳይ ነው። ኢትዮጵያ እኛ ኢትዮጵያኖች የኢትዮጵያ ዜጎች ደህንነትን እናውቀዋለን። ድሃ ሆነን ያደግነው ስለሆነ ኒውቶዋስ ግን እንደ ዘንድሮ የባሰ የሚያማርር የሚያስጠላ ድህነት አይቼ አላቅም። ያየ ሰው መጥቶ መናገር ይችላል። በተለይ ደግሞ ከተሜውና በእኛ አቅም በእኛ ደረጃ ሚድል ክላስ የሚባለው ማህበረሰባችን here I'm talking about ሐኪሞቻችን እንታይ ዝብል ዘሎ ብዛዕባ ድኽነት ክንዛረብ ተኾይና ኣብ ኢትዮጵያ ሕቶ ናይ እንጌራ ናይ ባንን ናይ መናብሮን ክንዛረብ ተኾይና ኢትዮጵያ ድኻ ሃገር እያ ንዓመታት ድኻ ኮይና ዝነበረት እያ ስለዚ ብዛዕባ ድኽነት ዝነገረና ይንደልን ኢና ፅቡቅ ጌርና ንፈልጦ ነገር ተሎ ድኽነት እዩ ኣብ ሂወትና ግን ከምዚ ናይ ሕጂ ዓይነት ድኽነት ተራእዩ ይፈልጥን ይብላሉ ካብዚ ናይ ሕጂ ድኽነት ፍልይ ዝበለ ርኤ ዝብል እንተሎ መፅኡ ይዛረብ ይብሎም ኣሎ ብፍላይ ድማ ይዝብል ዘሎ ጀዋር ነዛ ጉዳይ እዚኣ ብዝለዓለ ሰርሓላ ዘሎ ስለ ዝኾነ እውን እዩ ብቐረባ ኣክቲቪዝም ናቱ ናብ ገፁ ዘቢሉ ስለ ዘሎ እዩ ሚድል ኢንካም ሶሳይቲ ወይ እውን ማእከላይ መናብሮ ወይ እውን ዝሓሸ መናብሮ ዘለዎ ኣብ ዝኾነ ይኹን ሕብረተሰብ መን እዩ ሓኪም እዩ ስድራ ቤት ሓኪም ሚድል ኢንካም ኣብ ኣሜሪካ ተኸይድካ ሚድል ኢንካም ወይ ኣፐር ሚድል ኢንካም እውን ድሕሪልካ ማእከል ጥራይ ዘይኮነ ናብ ላዕለዋይ ደረጃ ዝኸደ ሚድል ኢንካም ሓካይም እዮም ስለዚ ዝበለፀ ክላስ ናይ ሓደ ሕብረተሰብ ሓካይም እዮም ሓካይም ብመናብሮ ሓሲምዎም ለይቲ መዓልትን ከማርሩ ተሰሚዕካ እቲ ካልእ ሕብረተሰብ ኣብ ሕማቕ ኣሎ ወይ እውን ብዛዕባ ክትዛረቡን ዝኾነ ይኹን ሪዝኔብል ካል ማለት እዩ መምህር ንኣብነት ሓኪም ኣይተወዳድሮን ሓኪም ዝበለፀ ሂወት እዩ ዘሎ ካብ መምህር ክትሪኦ ከለኻ ስለዚ ሓኪም ከፍ ንብል እንተሎ ናይ መምሃራን ጉዳይ ብዛዕባ ዲስካስ ክትገብር ከመን ኣይትኽእልን ኢኻ ኣብ ዝኾነት ሃገር ማለት ስለዚ ኢትዮጵያውያን ድማ ምስቲ ብዝሕለዎ 121 ሚልዮን ዝብልዎ ዘሎ ፀገማን ብቁፅሪ እዩ ዝውስኽ ስለዚ ጀዋር ድማ ነዚ ጉዳይ እዚ ናይ ህዝቢ ኣጀንዳ ስለ ዝኾነ ክንደመንታይ ካብ ህዝቢ ከነፅሎም ይፍትና ኣሎ ኤግዛክትሊ ህዝቢ ኢትዮጵያ ዝስምዖ ዘሎ ቃንዛ ኣብቲ ፕላትፎርም ናቶም ብዓውታን ብስምረትን ይዛረብሉ ስለ ዘለው ኣብዚ ዘለው ናይ ትግራይ ኤሊት ኣሎ ናይ ኣምሓራ ኤሊት ኣሎ ናይ ኦሮሞ ኤሊት ኣሎ ናይ ካልእ ዓሌታት ኤሊት ኣሎ እቲ ኤሊት ድማ ኣብ ኣምሓራ ዘሎ ሓኪም ኣብ ትግራይ ዘሎ ሓኪም ኣብ ቤንሻንጉል ዘሎ ሓኪም ኣብ ኣፋር ዘሎ ኣብ ሶማል ዘሎ ኣብ ካልእ ኦሮሚያ ዘሎ ሓኪም the same situation ፀገምን የጋጢሞ ዘሎ ስለዚ ቶም ኤሊት ብሓደ ተኣኪቦም ቶም ተቃዋምቲ ወይ ነቲ ፖለቲካ ናይ ብዝቃወሙ ዘሎ ሓይልታት ብሓደ ተኣኪቦም ግን ሓደ ፀገም ኣብ ኩሉ ክልላት ዘሎ ኣርእስቲ ክዛረቡ ከለዉ ኣብይ ኣሕመድ ሓደ ፀላኢ ናይ ኩሉ ምዃኑ እዮም ዝገብርዎ ዘለዉ ስለዚ ንሕና ንሓብር ዘለና ሓበራዊ ፀገም ስለ ዘለና ሓበራዊ ሽግር ስለ ዘለና ምንጭ ናይቲ ሽግር ድማ ኣብይ ኣሕመድ ስለ ዝኾነ ንሕና ድማ ንህዝቢ ዝውክል ፀገም ኢና ንዛረብ ዘለና እዮም ዝብሉ ዘለዉ ኣነ ስልጣን መን ክወስዶ መን ኣብዚ ክኸውን ኣምሓራ ከምዚ ክትኮኑ ኢኹም ኦሮሞ ከምዚ ክትኮኑ ኢኹም ኣይኮኑን ዝብሉ ዘለዉ ስቃይ ናትና ናይ ህዝብና ኣብ ትግራይ ይኹን ኣብ ኣምሓራ ይኹን ኣብ ካልእ ይኹን ዘሎ ሓደ ዓይነት ስቃይ ናይ ምህራትናን ናይ ህዝብናን ኣሎ ሽግር ናይ መናብሮ ኣለዎ ኩልና ድማ ኣብ ሓደ ሽግር ምንጭ ናይቲ ሽግር መን እዩ ከመይ ጌርና ንፈትሖ ክብሉ ከለዉ ኣብይ ኣሕመድ ካብዚ ንላዕሊ ስቃት ክፈጥረሉ ዝኽእል የለን ኢንጂነሮቻችን ምግብ ለራሳቸውና ልጆቻቸው ማጉረት ከቨር አፎርድ ማድረግ የማይችሉበት ደረጃ ላይ ነው ነው ገበሬው በየአመቱ እያደገ ያለው መዳበሪያ በተለይ አምና 3500 የነበረ መዳበሪያ ዘንድሮ ከ9000 በላይ በመሆኑ ዘንድሮ
ማሻውን አርሶ በቂ ማዳበሪያ ማግኘት ባለመቻሉ በሚቀጥለው ዓመት ምርቱ ይቀንሳል፣ የኑሮ ውድነቱ እየጨመረ በተለያየ ስም እየተለጠፈበት መዋጮ የሚለቀምበት ስንቱ በየጉራንጉሩ እዳ ተቆልሎበት ከእዳ ለማምለጥ የሰው አይን አፍሮ ፈርቶ ራሱን እየገደለ ያለበት ሁኔታ ውስጥ ያለ ነው ማለት ይሄ የኢኮኖሚ መንኮታኮት ፈጥሯል። ሌላው የእርስ በርስ ጦርነት ሀገራችን ውስጥ ምንም ማንደባበቀው ነገር አለ። ከዚህ በፊት የብሔር ሽኩቻ ነበር፣ የሃይማኖት ኮምፕሌንት ነበር። እንደዚህ ዘመን ግን ማህበራዊ ሃይማኖታዊ ፖለቲካዊ ተቋማት ሙሉ በሙሉ የተንኮታኮቱበት complete fragmentation of every aspect of our society, our religious institutions, our state institutions, our cultural institutions ፍርክስክሳቸው የወጣበት ዋጋ ያጡበት የተወረሩበት ህዝባችንን አንድ ላይ እንደ ጉሉ ይዘው ያሉ እሴቶቻችን ከቀን ወደ ቀን እየተመናመኑ እየተሸራረፉ እየወደሙ ያለበት ሁኔታ ውስጥ كم تري ورا لهم جوار نزا كيز يا بتعمي كيز ناتو بترير كقلت فتينو إثيوبيا كم نايلومي درجة ببوليتيكا ويون بتاريخها كم نايلومي درجة ودك تجات يموي فلتني زبل زلو كل عينة صلاتات نايتي حجر كبرتات نايتي حجر يفرس كم زلو بهرات جزبين هاتحدي بالع كم زلو هبتام مخانا بزوان زوي ود نشتي كنت طبعا محز مالت نحدقا نفس خام جلاس بمخانو سب سريحون كعبون زفر حلو زبانينا بس هنا يزبل قتيلو منقسي نخل عينة صلات نايتي حبرتسب بمكو تصار أم بتتان نايت حجر عبق دا يقبر كم زلون كم نايلو مدرجة شقرينا ينفلتنينا نملس كمونة هو حتى نوح أمتا استقالسي أبنا يملس درجة أبنا هو حد درجة كبس زي كل كابوز زخفن حدا جنيان مراحي أبدي ساباتي خمزلو تزارب زلو جوار محمد تولدنا أورومون زقربنا نايتي أورومو هزبنت لزغوني نابي أحمد أبتات حمومي دهر مزلو إذا أب أورومك حباك كم زي كل حزب أورومو بزع واقعي يخفل كم زلون بوغت إلو دما محبي بوتاناتو زيرو ناقبري خيدالو إذا هذا كفال أبي زينا كون كله نزل مشفاني مثلني هذا أبي أحمد نحدا عبسب ويون حدا قصقص ويكا دايفرشن مقبار نصاب تلفزيون متي سلدي سلطو نحدا سب سديد له نسون بلك بلك اني له ناي كويس غبر وجله دارت زغر كوسو تاي غبرنا مالت كذا حساب از تايو تمرحنت زمرحو خينات يفلط زسرح سرح يفلط ገንዘብ ዘድሕን ይመስሎ ዋታት ተዛዝር ካባ ገንዘብ ማዓል አኸትውዕል ምግባርን ሃለወ حربا እንስዩም ለይትን ራኸብ አው ደግ ብዘብተ ሰጣሕ ጎልጎል ደቅሽና ሃለና እግርግር ይፍጠር ድሮን መጽያ ገደማ ድሮን መጽያ የላን ድምጽ የላን አብርሃም ገብረመድህን ከተሐጠ ተኸሪ ድሮን መጽያ سالسا جزء برابرونا خندق كسبنا دهر تايو هذا منتل زنا حاكم قرو يحرنا خيو مسلمي هذا ما خنا يدرون دمسي أتمس كمين ناتله لنا نعم ترى قاعد أرنا خي توايلو ما نسمع ركنا الدهري مدكاس بالك أنا زي سبتري ودلهم نتناي تجراي قالسي زيرو نمقبار حتى يقطع بجيسكم زلوا تقولوا أب نتجراينا ناتسنتان لو نتاني لهم زجبرو زنبرو قالسي أبدي سابا خوينو نعون مكشاش نحن من البعض كما بنت كوس خلكمي نبي حق انتي وريد ودلو السبزاني جرمني انتم تجارس انتي كسم بعبسي على جرمني علم نور لا جزاء نحن أبو جزاء نمرت أنا نجيتها عاكن وزرا بتعمل شغل زوجه ولا ممكن نقولهم فلا مجرد علم طوان اللورة ما طوان زي ولا عد زي فطرس طوان اللورة يقولون ولا كنت عاجو مشارات إن حنحزل خيل إذا أنا حد زي طوان هلو قريل وان مشارات إن حنحزل بزان تاسب هالوتات تحساس عسر تقلت أبي أدراش أزين فلت وتاخي الناس طوان هلو ده يهلون زي زر هاي لكن ما راح طوان
ዓለም ነበረላ ገዛ ንሕና ኣብ ዕሽነት ሻዕብያ ተዘይ ኮይኑ ሓቂ ንምዝራብ ስለ ድድሕሪ ምግቢ ተኸቲሎም ኣብ ነበለ ተገለ ኣብ ድጉም ካብ ክዋግኡ ጽቡቅ እዮም ተዋጊኦም ንምግቢ ንጆን ግን እሱ ካብ ክገብሩ ቀጥታ ዝኾነ ታይስሙ ፈጢሮም ናብ ዓደ ቀበቕሊ ተዝመፁና ኩልና ማሓዝና ግን ያው ሻዕብያውን ውትድርና ድራሻ ጠፊእዎ ንሕና ዋና ድራሻ ጠፊእና ሽዑ እዚ ኮይኑ ሶ ያ ዝክር ባይዘወይ ናይ ዕሽነት ሻዕብያ ከም ንሪኦ ዘለና እዚ ሰብ እዚ እንታይ ወሪድዎ ኣብታ ነዝረኽቦ ቪድዮስ እንታይ ወሪድዎ እዚ ሰብ እዚ ከመይ ገይሮም እዮም ነዚ ኣብ ስልጣና ደይቦሞ ነይሮም ዝብል ዘረባ በብዝሒ ኢኻ ትሰማዕ ኣብዚ እዋን እዚ ናይ ትግራይ እቲ ቃልሲ ዝኩሉ ጅግንነት ዝኩሉ መስዋዕቲ ተኸፊሉ እናበለ ዝዝረበሉ ወላ ሓንቲ ቁም ነገር ዘይብሉ ኩናት ከም ዝነበረ ጀነራላቶም ትርጉም ከም ዘይብሎም መርሕነት ናቶም ሳክት ምዃኖም እዩ ዝዛረብ ዘሎ ምስኣቶም ንዓመታት ኣብ ስልጣን ኮፍ ኢሉ ዝነበረ እዩ ንኣብይ ኣሕመድ ግን ነዚ ሰብ እዚ ብኸመይ ኢኻ ትግምግሞ መስለኩም ምስ ህወሓት ከሎ ኣብቲ ቃልሲ ናይ ትግራይ ብዛዕባ ኣቢ እንታይ ይብል ነይሩ ኢኻ ክትብል ዘለካ ንኣቢ ከም ክንቲት ጀይሩ ዝገልፆ ነይሩ ልክዕ እታ ንኣቢ ዝገብራ ዝነበረ ተገምቲሉ ሎሚ ነቶም ህወሓት እዩ ከምኣ ዝገብር ዘሎ ኣነስ ተገሪመ ዘለኹ ግን ኤሪስ እዚ ግን ካበይ ዝመፀ ኮይኑ ዝስማዓኒ እቲ ፍርሂ ካበይ ዝተበገሰ እንድሕር ኢልና ምናልባት ካብዚያ ዝተበገሰ ይከውን ዝኽእል ጽምዶ ናይ ሰላም ጽምዶ ሰላም ማለት ጽምዶ ሰላም ንኽንነብር ብሓንሳብ ክንብልጽግ ብሓንሳብ ንኽንዓድር ሰላም ስኒት ብሓባር ተሓቋቂፍካ ምዕባል እዩ ዘድልየና ዘሎ ሰላም ጥራሕ እዩ ዘድልዮ ህዝቢ ኤርትራ ሰላም ደሞ ኩሉ ነገር ሰላም ካልኣይ ይብላ ልዕሊ ሰላም ስንታይ መኹን ብሊና ሰላም ማለት እዩ ጽምዶ ሰላም ማለት ቃዕሳነት ማለት እዩ ስለዚ እዚ ብጽምዶ ተበጊሱ ዘሎ ናይ ሰላም ምንቅስቓስ ክንስዕቦ ንሰላም ክንዝምር ብሓንሳብ ክንሰርሕ እዩ ዘለና اللي بقوس لهلا برنامج ناي سلام سنيتو ነዚ ተበጊሱ ዘሎ ጽምዶ ንሕና ከም መንእስያት ኣዚና ክንፀቕጠሉን ክንደፋሉን እዩ ዝግባእ ጽምዶ ማለት ጎት ምትሕውዋስ ማለት እዩ ስለዚ ዝበለፀ እዩ ንዓይ ማለት So we as students we're so happy by what you're doing we appreciate it and all Eritreans appreciate it and we as students we're only on your side ነዚ ናይ ሰላም ጽምዶ ኻኒ ካልእ መንእሰይ ክድግፉኻ ኣዘይ ኢላ ነዚ ዝግበር ዘሎ ጽምዶ ኻ ኩላትና ኢደ ኢድካ ክንብሎ ናትና ኣሸር መቸም ከምዛ ንሪኣ ዘለና እዛ ጽምዶ ዳርጋ ንኩሉ ዓይነት ጽላት እያ ረቢሻ ዘላ ኣይ ቲንክ ኣብዚ እዋን እዚ ድማ እታ ጽምዶ ናብ ዝበለፀ ደረጃ ከም ዝበፅሐት ዘረጋግፅ ኩነታት ንርኢ ኣለና ምናልባት ኣብዚ ኩነታት እዚ ሓንቲ ለንቀነ ስታሊን ዝገበራ ቪድዮ ኣላ ቅድሚ ናብ ኣመታወይ ኣወል ስዒድ ነዛ ጽምዶ ናብ ህዝቢ ኤርትራ ኣብ ውሽጢ ዓዲ ዘሎ ኣውሪዱ ነቲ ህዝቢ ከም ሰማዕክዎ ኣነ እዚ ናይ ኣወል ስዒድ ቪድዮታት ብሰፊሕ እዩ ኣብ ኤርትራ ዝስማዕ ኩሉ ሰብ ድማ እዩ ልክዕ ከምዚ ሓዳሽ ካሴት ደርፊ ምስ ወፀት ኣብ ፈቐዶ ስቱድዮ ቤት ሙዚቃን ብማይክሮፎናት ወሊዖም ተስምዑና ዝነበሩ ቆልዑ ከለኹም ኣብ ናተይ ዕድመ ዘለኹም ትዝክርዎ ኢኹም ኣብ ናይንቲታት ኣብ ገዛና ቴፕ ስለ ዘይነበረና ሓዳሽ ካሴት ክትወፅእ ከላ ኣብ ከረን ማለት እዩ ኩለንተን እንዳ ሙዚቃ ብማይክሮፎን ገይሮም እዮም ዘስምዑኻ መናፈሻታት ሆቴላት ባራት ኣብ ኩሎም ስለ ትውላዕ እታ ካሴት ኣብቲ ጅምራ ኣብቲ ትቕፅላ ዳርጋ ብኸምኡ ኢኻ ትሽምድዳ ናይ ኣወል ስዒድ ድማ ከምኡ ኮይኑ ዝስማዕ ስለ ዝበሉና እዚ ዘረባ እዚ ናብ ኤርትራ መፅኡ ከምዚ ናይ ጽምዶ ክዛረብሉ ከለዉ እቶም መንእሰያትና ንዓይ ዝስማዓኒ ሓጎስ ብዙሕ እዩ ምክንያቱ ኣብ ሓጎስ ዝስማዓኒ ኣብ መወዳእታ እቲ ዝዛረብዎ ዘሎ ሰላም ጽምዶ ንሰላም ምዃኑ ብሰላም ምስ ጎረባብቲ ንምንባር ምዃኑ ስለዚ ነቲ ቅድሚ ሕጂ ዝተፈጥረ ኩናትን ወረ ኩናትን ዝፈጠሩ ፀገም ብከምዚ መንገዲ ኢኻ ካምፔን ክትገብረሉ ዘለካ ነቲ ካምፔን ትገብሮ ዘለካ ነቲ ትገብሮ ዘለካ ፃዕሪ ድማ ካብ ኣርቲስትስ ካብ ስነ ጥበባውያን ንላዕሊ ንዕኡ ክጉዝጉዝ ዝኽእል ስለዘየለ ድማ ንዓታቶም ኣምፂኻ ኩላቶም ዞም ትሪእዎም ዘለዎም ብህዝቢ ተፈተውትን ህቡባትን ስነ ጥበበኛታት ስለ ዝኾኑ ናቶም ደገፍቲ ነቲ ኣርእስቲ በዚኦም ክሰምዕዎ ከለዉ ዝያዳ ንክደፍኡሉ ኣብ ኤርትራ ዘሎ ህዝቢ ሰላም ልዕሊ ማንም ትርጉም ናይ ሰላም ዝፈልጥ ስለ ዝኾነ እቲ ጉዕዞ ድማ ናይ ሰላም ምዃኑ ኢና ንሰምዕ ዘለና ናይ ብሓቂ ገለ ካብቲ ኩነታት ክንሰምዖ ዘለና
أبيرترا مس منجستي أبستجبر اسم معت تزارربو ويون أبستجبر زررب استبحل اسكو سمعوا بزي أنا إثيوبيا بحفشان تجري بفولي دايك تحجز خل أبز جبر كازرب كتسفار خيب كادو مستقلال حلقة ستاف جنرال فيليبوس تراخيب كانير كامس أتو حاجوس جبري وات مس أتو يمان جبر مسكال مس أتو يمان جبر أبز عمسول عبيد سبب سلطان إيرترا بعبيد مامس بريزيدنت إسياس أفورك تراخيب كانير كا أمن تايزة تكورني برا علالكم نقدر نتوينه قولي خن زار ولا قولي أميد عزرا زار ولا كاب أتحجوس قولي وتحجوس كشة منستر زينا يمانة كان مسكال بيصفات هدف يمانة قبرعة تماجرشو جلال فيليبوس كون بريزيدنت إساياس كلهم رخيبة يمي أنا كم تقراوي كم نتقراي طبوع زمني نتقراي سخوي نقدر خنقبر لنا إلى العام كامنايت ما تماهر ناس خنقصل نزخوا زي سخوي نقدر خمسة زخيل نقدر بفلاي لما أقول داي خالي يقدسنا أقول داي تقراي كم أقول مسيزو يترايو أنا يمكن كم حالة تقراي نتقراي زملكات إيه نايتراي وش كأنا زمنيو أنا كاب إرترا من كسي إرترا وزمنيو أزاري بيو ديتيلو بدأ بينا قالي ديتيلو قالي 5 ساعات كده قالي 5 ساعات قالي مو مسانا زواج هو ماله أنا جرا فيليبوس ده 5 ساعات 6 ساعات يخون جرا فيليبوس هذي تراي حلوف هذا زي أصلا حوحات مالت أفتسروا يتزلوا مالتي تود بتاع يكون أفتسروا يتزلوا كني تعرف صور حساباتي بدياتهم مس سراويت مس هزباو جنبار كوينا مالتي كني تذكروا له أنا كواس عسلت مع التوزيع أسمرا بتهيله بزي بعض مساحة خيله بزوسي كأني كتمات فوطاتنا لنا مرب كيدنا فوقو حلا بتحرش خيرنا كن أو عمري كندي تذكرات اللي هي زي هذا الله إذا تبع الملك ما بقى سير زنيرة بحري فالتو ساقوي فالتو تاريخ ساقمني كوجر كاسقمني كوجر كأزي هذا رستور جوور بويليه رستور ما لسه وستي تذكراتكم السن ملسوه حلف تصبوا السنة بزي مصوه كلام كنا حلف لافنا حلف متيمية نعملت بس عن شوعتين تقرأ يدرك قاعد مطلو بزي محلف كليهم خلينا زرق إميرو بوجن أبتقرأ يزنقر بميديات ينقر ويتنس يقبل بفلا أفتح شوعت عملت هيزارو وانيرم بحكي أفتيجن أفتو جزء عملت كله يزرب أو تصير جزء أبي رتيبين بدمت أيانا صبوا أبي رتيبي بزعوا حوحات بزعوا ودمنا زارو زلنا رتيبي بزعوا حوحات صبوا لقى يتزاربن بدمت أيانا بزعوا شعبية ولا زباق ما صبوا لقى يتزارب نجيت بيزرا قاليو حق يزاربوا كم زجرنا الشعب خيرنا الشعب مسوي مكانايزت شيء مكانايزت واقي ومن دولة قال يزاروا ولا ودورة دلو أبز عجي حنتي زربان تاي تستوعل ستالين كابيرترا مستملسي بزعبا تتصمدو كزارب كله أبز ميدياتات بزو سبيت سمعو زلو تصبو نقر قن نتصمدو بوغن إيرترا انت عينت برداتا كم زلو تصبو زغون السئلي عزو كم زي مسا بزي خاتي قنزل تتصمدو أبيرترا ديب كم زغوني كم زي ألو أبزي نا إيرتراويان ميدياتات سمعي خات تصمدو أول تقبرو كوي أول كو حقرا دم حقرا يكون أنا أول كاقل زبل سبالو نو ستالين ترى غازيتنيا توزو تخليخا ترى ميديا بيرسوناليتي توزو تخليخا جن ميديا كنوت نحنا نريون نحسبون امقزل وي معناته انفلونس الواح فتر زخل ميديا سلازلو بيتون سنوتم زي قدس مزيوم عبيت مرحتنا يرترا بمرخابو اتي صمدوز بهال زلو بيرترا امقد زلوون ننوح زت امته كم زخونه بزي خاتفلت دحرتنا نوح عمتات استقبري متفنان قالتي كالي كل نجارات for a very good reason ساكت نسل كمتي propaganda نا ميدياتات نا يقلن زبلو شعبيا بسلطان نخص أنه زقبرو زنبر نو شعبيا بسلام يكنبر زلي مغنياتو شعبيا أو اشتعدو كينات يبلون منقسير ترى أو اشتعدو كينات يبلون سلازن شعبيا وي منقسير ترى بكينات كنبر زقدر له مغنيات يبلون كما بندعو غين كا كينات يدلي كا كنبر كتبل دالا كامبر أبير ترى absolute سلام زلو هاجري سلازي
أوشت مسكالوت قرابته كوينات بمقبار كنا برولز خل من رجع يبلو أبقالو أتكيرك خيز خل منقسي زبير ترادما بسلام سريح كنا برز دلمبر ناي بوليتيكا أمبيشن سرلوهم وحديو بسلام سريحو وفيرو حريسو نقيدو تماهيرو قال غيرو كنا برز دلمبر ناي بوليتيكا هرفان زرلوهم وحدات وحدات يلونا يبلني جنرال لكن أبيرترا سلام زدلي حزبلو سلام زدلي حبرته سبالو اتمنجستون ولا ونقول عينة ربحاتو سلام زدلي مغنياتو أب سلام تخوينو شجر كفترة ولا زخلنا قرص لزي اللي تديهمني كم زي أب على إثيوبيا زت مقاقلين حمس بلا بوليتيكا تلقى كوينات دليقة مغنياتو كوينات أمغنيقة state of emergency أويشكا حقتات نتوم كفروخا زغلو نخجف عدل سلازمات أبيرترا بساحل بروتال إليز كساقس يلا ولا بكبساتات بروتال إليز قيد يلا ولا بزوبعان سما ولا بقاش باركا يلا ده اللي نقرسي لو كينات من يلو مخناتي بالكا مس إثيوبيا مس السودان كينات دليل يلو مخناتي بالكا زي لا بايتا يزربا لذي مس ستاديز جبرزولو اتي نايت صمدو منفس أبيرترا ديبر كابوشتي محاورات نايت منقسي زبقس مخانو نمفلات زأكليو كساب بريزنت نايرترا مس ستالين كراغب زخالو تخبري بريزنت ناي حنت هاجر مس ستالين زراغب يا فورمال مس دبرتين كراغب جزيو سلازي كونه جزيو سلازي كونه لذي مدرق بمدرق كنت كده تخلي بستعتب إذا بتحدى وجن كون كلك سمعي أبصم دخل ملسكمي بخال من قد زبلو زلو خانز كنا تعطينا مفراس اسكسمعوا بزي ኢትዮጵያን ኤርትራን አንጸላልዩ ዘሎ ኩናት ማለት ኩናት ደው ይበል ባህላይ ከም ምዃንካ መጠን ብምንታይ ደው ክብል ይኽእል መጀመሪያ ክፍጠር ዝኽለሉ ዕድል ከመይ ትሪኦ ካልኣይ ንኸይፍጠር ግን ብምንታይ ደው ክብል ይኽእል ኢትዮጵያ ዓሰብ ግበአኒ ዝብል ምንቅስቃስ ብሚድያ ስንተስ ብምሁራን ሕዚ ከም ሓደ ዓብዪ ኢሹ ገይራቶላ ኢትዮጵያ ኤርትራ ድማ ንኡ ናይ ምምካት ተፈጥሯዊ መሰለለን ብዝብል እንተስ ኣብ ኢትዮጵያ ዝንቀሳቀሱ ሓይልታት ብምውዳብ ተጸሚዳላ እዚ ከመይ ጌርካ ጠጠው ከብል ይኽእል ኢልካ ተኣምን እዚ ጦርነት ተመፂኡ ሰው ሰራሽ እንዲ ኢንተረስት ደፎዩ በኢትዮጵያ በኩል ዘሎ ሕቶ ኣነ እውን ስትሮንግሊ ዝኣምነሉ እዩ ቀደም ኣብ ኣተሓዛውን ዝፈጠርና ክፍተት ኣሎ ጌጋ ኣሎ ዓሰብ ንኢትዮጵያ ምርግቦ እዩ ትብለካ ማለት እዩ ዓሰብ ንክልቲአን ፖርት ናይ ፖርት ኣግሪመንት ግን ኣክሰስ እቲ ሕታ ኣብለካ ኣብዛ ዓዲ ዝቐርና ኣፍሪቃ ዘሎ ጫፍ ወሲዱ ናብ ጎንፂ እንዲ ዝኸት ግዛዕና ዋንነት እዩ ዘልዕል ቀልጢፉ ሓቢርካ ምጥቃም ሓቢርካ ተረባሓ ምዃን ዝበሃሉ እዮም ክቅድሙ ዘሎ ስለዚ ኣነ ዓሰብ ፖርት እንተሰሪዑ ኤርትራን ኢትዮጵያ ተጠቀምቲ ዝኾነ ልዕሊ ኩሉካ ኤርትራ እዮም ተጠቀምቲ ዝኾኑ ሓዘብዚ ንሕና ናይ ዴቪልስ ኣድቮኬት ዓይነት ፀዋታ እዩ ነይሩ ኣብቲ መጀመርያ ብጣዕሚ ዝገርመኒ ሲ ንሕና ዓሰብ ወሲኽካስ ክዛዕ ዋላ ንዘራርበሉ ዘይብሉ ኣብ ዕዳጋ እንታይ ክፈጠር ይኽእል ኣብ ዝመፅእ ወለዶ እንታይ ክኾን ይኽእል ዝብል በቃ ፀማም እዝኒ ሂብና ዓሰብ እንደሊ ግዛዕ እንደሊ ተደሊኹም መስተይዕዱ ግበርዎ ቻው ኢልና ታሪክ እንታይ ገርና ምትለካ ኢህአዴግ ማለት እዩ መለስ ኣብ ደቡብ ሱዳን ኣብ ሱዳን ሲቪል ወር ነይሩ ሓያል ሲቪል ወር ድሓር ከይዶም ናይቶም ምዕራብ ኢዱ እውን ተሓዊስዎ ናይ በሽር መንግስቲ እዩ ካርቱም ነይሩ ሽኡ ሪፈረንደም ይገበር ማለት ሲስፋየር ተገዲዶም ሲስፋየር ግድም ግበሩ በቃ ብጣዕሚ ነዊሕ ዕድመ ዘቁፀረ ሲቪል ወር እዩ ደቡብ ሱዳን ካብኡ ናብቲ ሲስፋየር ጌርኩም ናብ ሪፈረንደም ኪዱ ተባሂሎም ሲፒኤ ኮምፕሬሄንሲቭ ፒስ ኣግሪመንት ዝበሃል ክፍርሙ ዓለም እዩ ዝደፈ ዘሎ ኢትዮጵያ እውን ኣብዚ ኣክቲቭ እያ ድሓር 6 ዓመት ይመስለኒ ኣብቲ ሲፒኤ ይፀንሑ እሞ ኣፍታ ሪፈረንደም ክኸዱ ኣብ መንጎ ሱዳንን ደቡብ ሱዳንን ኣብ መንጎ ዓብዪ ግዛዕቲ ፖሊሽን ወለደ ዘጥፍ ስለዚ ሕዚ ብወገን ኤርትራውያን እውን ሕታ እያ ዝብል እቲ ሕማቕ ሰናርዮ ጦርነቱ እውን ከልዕል ይኽእል እዩ እቲ ወረስቲ ሰናርዮ
ሕጂ እዚ እንታይ እዩ ክገብር ዝፍትን ዘሎ ዘይከውን ኣብቲ ናይ ዝሓለፈ ተቃውሞ ስለ ዝገጠሞ ይቁርብ ከለሳለ ዝፍትን ዘሎ ኣብቲ ገባሕሪ ኤርትራ ምስ ደልዮ ተሉላዊት ሃገር እያ እንድሕር ኢልካ ገዲድካ ናብ ሓደ ንስኻ ትደልዮ ዲል ክትእትዋ ይትኽእልኒ ኢኻ ምስ ልኡላዊ ሃገር ንኢትዮጵያን ኤርላይንስ ንዓና ዘይሰማምዓና እንተኮይኑ ዋጋ እንተኸቢሩና ንሕና ንደልዮ ነገራት ዘይገብር እንተኮይኑ ኢትዮጵያን ኤርላይንስ ገዲፍና ኣብ ካሊና ክንከይድ ዘለና እምበር ብሓይልን ኢትዮጵያን ኤርላይንስ ክዕዝያ ይትብልኒ ኢኻ ኣብ ደገ ባሕሪ ድማ ከምኡ እዩ ልኡላዊ መሬትን ባሕሪ ናይ ኤርትራ ክንምንታይ ኣፈጨለው ኮይኑ ከምዚ ቢዝነስ ዘይርዳእና ኤርትራ ወይ መንግስቲ ኤርትራ ረብሓ ናይ ገንዘብ ዘይደልን ወደባቱ ሳክት ክገድፎ ዝደሊ ገይሩ ፍሬም ክገብሮ ይፍትን ኣሎ ኣብ መወዳእታ ኣብይ ኣሕመድ ይዕንድር ከም ዘሎ ፅቡቅ ገይሩ ይትፈልጥ ግን ከብድኻን ሂወትካን ጥሮታኻን ኣብ ዝምርኮስ ኮይኑ ኩሉ ግዜ ንፃዕዳ ፀሊም ክትብል ኢኻ ትመርፅ መዓትዮም ግን ከም ዝተፈንዮምልና ዘለዉ ምቅርራባት ርኢኻ እቲ በብፊንኦም እውን ዘልዕልዎ ዘለዉ መደረታት እውን ኣተሓሒዝካ ሕዚ ኤርትራ ማለት መንግስቲ ኤርትራ ሕዚ ዝተርፈሉ ዕድል የለን ናይ መወዳእታ ግዜኡ ዝበፅሐ እዩ ዝመስል ገለ ዝብሉ ኣለዎም ምስቲ ተተሓሒዙ ካብ ኢትዮጵያ ክብገስ ዝኽእል ኩናት ኣብ ጫፍ በፂሑ እዩ ማል ንኽእል ዶ ብልዕሊ ጠረጴዛ እዩ እኒሄ ማል ንኽእል ዶ ኤርትራ ዓርሳ መኪታት ወፀሉ ዕድል ኣሎ ዶ ኢትዮጵያ ትተሓስቦ ዘላ ንኤርትራ ማለት ኣብ ልዕሊ ኤርትራ ትኸፍቶ ኩናት ሲዒራ ወፅያ እቲ ተሓስቦ ዘላ ናይ ዋንነት ባሕሪ ምስኻዕ ይከኣል ዶ ኣብዚ ጉዳይ እዚ ብዙሓት ከም ተኣሽሙ ዘልዕልዎ ኣጀንዳ እንታይ እዩ ምዕራባውያን ብፍላይ ከዓ ልእላውነት ዝምልከቱ ኣጀንዳ እውን ስለ ዝተሓሓዝ ናይ ዋንነት ጉዳይ ዝተሓ መጀመርያ እዚኣ ሰብ እዚኣ ክትሓትት ከላ ገለገለ ሰብ ከም ጋዜጠኛን ኣናሊስትን ገይሩን እዩ ዝወስዳ ኖ ሺዝ ኣን ኣክቲቪስት እያ እዚኣ ዕላማ ናታ ድኽመት ናይ ኤርትራ ጥፍኣት ናታ ካምፔይን ትገብር ሰብ እያ ስለምንታይ ከምኡ ብለኩም ኣለኹ መብዛሕትኡ ግዜ ሕቶ ክትሓትት ከላ ኤርትራ ድኽምቲ ኤርትራ ክትወድቕ ኤርትራ ክትጠፍእ ከም ትኽእል ዝዛረቡ ኣለዉ ከምኡ እያ ትብል ኩሉ ግዜ እቲ ክትጠፍእ ዝኽእል ክወድቕ ዝኽእል ምህዳሙ ድማ ዘይተርፎ ኣብይ ኣሕመድ ምዃኑ ግን ትፈልጥ እያ ባይታ ኣብይ ኣሕመድ እዩ ምስ ፋኖ ዝዋጋእ ዘሎ ኣሽሓት ህዝቢ ኣሽሓት ሰራዊት ብረት ሒዞም ዝዋግዎ ዘለዉ በኦሮምያ ልግሆም ምሸትን ዝጭፍጨፍ ዘሎ እዩ ቁጠባዊ ቅልውላውን ዕግርግርን ዘለዎ እዩ ደኳትር ናቱ ኣንጻሩ ተንስኦም ዘለዉ ንስ እዩ ስለዚ ርእሳ ኦብጀክቲቭሊ ከም ጋዜጠኛ ከም ሓንቲ ኣናሊሲስ ኣብ ፋክት ዝተመርኮሰ ኣብ ስምዒት ዝተመርኮሰ ህውተታት ኣይኮነ ናይ ህውተታ ሕቶታት ከተልዕል ዘይኮነስ ኣብ ባይተ ዘሎ ኩነታት ርያ መን እዩ እቲ ሪስክ ናይ ጥፍኣት ዘለዎ ሌጂቲሜትሊ ድማ ክጠፍእ ከም ዝኽእል ኩሉ ሰብ ዝግምቶ ዘሎ መን ምዃኑ እናፈለጠት ከላ ንኤርትራውያን ንምስምባል ንኤርትራውያን ንምድሃል ከምኡ ድማ ኤርትራውያን ንኤርትራ ደኺማ ንኽትህሉ ድኽምቲ ከም ዝኾነት ፐርሰፕሽን ንኽትፈጥር ትገብሮ ዘረባ እዩ ድራማ እዩ ኩሉ ግዜ ሕቶ ተሓቲ ዘላ ገይራ ኣክት ትገብር ግን this is not a question this is an activist ናታ ካምፔይን ናታ ፖዚሽን ኣነፂራ ድኽመት ናይ ኤርትራ ፍሬም ገይራ ክትሓትት እያ ትደሊ እምበር ተዝኸውን ነይሩ ኣብ ባይታ ኤርትራ ትማሊ ኣብ እገዳ 10 ንዓመታት ተፀኒሓ ከላ በዓል ንስኹም ፈኪርኩምን ናትኩም መራሕቲ ፈኪሮም ክመፁ ከለዉ ኤርትራ ሽዑ ምደኸመት ነይራ ሽዑ ምተኣልየት ነይራ ሎሚ ግዳ ሓደ 2-3 ዓመት ኣብ ሰላም ኣብሶሉት ሰላም ዘላ ምዝደለየቶ ክትነግድ ትኽእል ምዝደለየቶ ክትገዝእ ትኽእል ምዝደለየቶ ክትከይድ ትኽእል ሃገር እዚ ሳትብሎ ዘላ ሲናርዮታት ክኸውን ኣይክእልኒ ቀፅልዎ ትሕቶናታ ይገድድ እዩ ትድብል ሰላ ድማ ጥፍኣት ናይ ኤርትራ ዝደሊ እዩ ካብኡ ንፅበዮ ነገርካ ክንርኢ ኢና ሓዝ ስለ ዘሎ ንምንታይ ምዕራባውያን ስቂሎም ኣብዚ ኣጀንዳ እዚ ምናልባት ኣብ ኤርትራ ክመፅእ ዝደለይዎ ስርዓታዊ ለውጢ ስለ ዘሎ ዶ ይኸውን ብዝብል ኣንግል እውን ኣቐሚጦም ኣለዎ እሞ ናይ ኢትዮጵያ ኣጀንዳ ጥራሕ ዘይኮነስ ኦቨርኦል ኣብ ልዕሊ ኤርትራ ማለት ንነዊሕ ዓመታት ዝፀንሐ ስርዓት እውን ምስ ምዃኑ ጨቋኒ ስርዓት እውን ምስ ምዃኑ ምስ ምዕራባውያን እውን ዘይሳነ ስርዓት ምስ ምዃኑ ሕዚ ግዜኡ ኣኺሉ እዩ ዝብሎ ኣሎ ኣብዚ ጉዳይ እዚ ዘለካ ምልከታ ከመይ ኢኻ ትሪኦ ናይ ብሓቂ ኩናት ክመፅእ ድዩ መን ከስዒሩ ክወፅእ ይኽእል ኣብዚ ጉዳይ Oj boy. معات إشي سرالي علك زلغي بتناي معربان كنجمر ندحر كوينا تا وانا نقر أنا حنتي عباي نقر كل زي زاروا لو بوغن إرتا anyway تايزول لو إن شاء الله تي هاجر مخانا على الفلطيو إن شاء الله دبعت خبري إذا ندحر كوينو إن شاء الله في أفريقيا زنبرو علم على شنو بتناي قدم تدوبات سي بخمي سرع زبل نعوه تحسو أي كل يوم قال زبل بتم إرتران وحمد دبعتها تالو يعني تحوالي يسمعن زي عشرين تكون يسمعن مخنياته I don't think معربويان زقد شوم أسبيقون زدقر زي مالتي مخنياته قدام هذه قرر لو النت بعلا إيرترا زفرسوتو قداي لو النت أفريقيا
مشالو لولاونة أفريقيا تقرأي زغبرة جينوسايد حجلو لولاونتي لخطوي سماعي ترخبلو أي نسلن قال أنت دارينا زعجي كمي غير كان زي سبزي كمي يرتراو غير كاك تزاربلو تخل مغنياتو بتزربا بتعفيه كملو سلو مزحتك زيانه دايز بلزلو إيرترا نلولاونتا محبرسب عالم كتحنو كم زيكل ويون نيرترا زخون يكون حيل وريرو اندحراتيو لولاونتا تجاهيسيلو نيرترا كلا خللا زخل حيلي يلن نابل دش نابلو انجوي ناقبرو يتزارب زلو the funny part is إيرترا نزي نسخة حسب كاسل تفلتو كل جزيرة ريديا لولاونتنا إيرترا بغلط من إيرترا يكسب حج تخبير زلو and that's exactly اتمنجستي كل جزيرة دي صار حل من قد انتلو لولاونتنا تكا UN سلزبالو ويا أفريقيان يونيون سلزبالو يكونن إزيوم بمسرتن لولاونتنا إيرترا كتفوز دليزنا برحيل تاتيم كسب حجون ناتهم كامبين نوع مخالفة ليتو تمنجستي استراتيجيناتو لولاونتنا بغلط منا باستراتيجينا بهزبنا بقعو ما نمبر تتصبيتنا يكالا علامات يكونن بمبال بوليس حانسيتو زخيز زلو منجسي سلازي نزي نغرات زي كمزو نسو اب ميديا مسيو اب 2025 كزاربو خلو حج دبصحو زلو زينا وي حبريتا غيريد وزو ኤርትራ ነዚ ኢን ፕሪንሲፕል ያትሰርሐሉ ናጽነት ናቶም ዝኹሉ 30 ዓመት ዘቃለሶም ድሕሪውን ብቕልጽሞም ረኺቦም ከሎ ሪፈረንደም ንኽገብሩ ዘገድዶም እዚ ኩሉ እናሃለወ ኤርትራ ዝኾነት ከይገበረት ዝእግዶምን ዝዓፅዎምን ፀገም ዝፈጥረሎምን መኻልፍ ዝገብረሎምን ሳቦታጅ ዝገብረሎምን ስለ ዝፈልጡ ናይ ኤርትራ ቃልሲ አንጻር አሜሪካን አንጻር ምዕራባዊ ዓለም እምበር አንጻር ናይ ህወሓት ወይ እውን አንጻር ኢትዮጵያ ከም ዘይኮነ አጸቢቆም ዝፈልጡ ብሰንኪ እዩ قمتلي لخان تاي زبل بحبرسب عالم زسألوا وقت منجسكو أنصارهم سلزخي انت سلزجبر أنصارهم خي أبينا يتهاجريو نأمريكا مركبة عتيبا ويون أبينا يبوتايو من أمريكا ناينقديو نايكال ربحتات إيرترا منجس إيرترا بإيرترا يزبل كملوا لاو منجس ما أفهاجر دليت وخجبر قال بقالو دليت وخجبر مثلا له لك كم تأمريكا بهاجرات دليت تجبر إيرترا دما بعين حقنا عالم دليت تجبر أبعدا ززارة وحيلية حزب إيرترا ترايك زارة بزغ ስለዚህ በዓል እዚ ከም ሓለይቲ ተመሲሎም ነቲ ህዝቢ ኤርትራ ንነዊሕ ዓመታት እንዲኦም ከሽክዕዎ ፈቲኖም ገለገለ ሰብ ድማ ይስዕቦም ነይሩ ሕጂ ግን ካብ መዓልቲ ናብ መዓልቲ እቲ መንግስቲ ኤርትራ ቀደም አንጻሩ ክትዛረብ ከለካ ዝነበረ ትሪዝንስ ከምዚ ናይ ሎሚ ነፂሩ ይፈልጥን እዩ ኣብዚ እዋን እዚ ኤርትራ ኩሉ ዓይነት ዓለም ለኻዊ ሕጊ እንኮላይ ናታ ቦታታት ናገደፈት ንዓለም ሕጊ ከም ተኸብር ካብ ቀደም እንዲያ ትገብር ነይራ ሕጂ ግን ብዝበለፀ ትገብረላ ንሱና ገበረት ግን አንጻራ ዝግበር ዘሎ ካምፔን ክትሪኦ ከለካ ንህዝቢ ኤርትራ እንታይ ዝርድኦ ዘሎ ተመስገን እዚ መንግስቲ እዚ ሳዋን ሰራዊትን ሓይልን ኣደላዲሉ ዝፀንሐ ይዝብል ምክንያቱ ዓለም ለኽባጥ ምዃኑ ካብ ቀደም እንዲ ዝንገር ነይሩ ሎሚ ግን ክሊርሊ ይኾነ ኣሎ ሃገሩ ክወልድ ሉላውነቱ ክትሕስ ኩሉ ነገር ክገብር ዝደሊ ኣብ ኢትዮጵያ ዘሎ መንግስቲ ኣይኩነና ይገድ ኣብ ኤርትራ ዘሎ መንግስቲ ግን ሰላም እየ ዝደሊ ኩናት ኣይደልን ናብ ካልእ ክኸይድ ኣይደልን ዝብል ዘሎ ግን ኣብ ልዕሊኡ ፀገም ክፈጥሩ ክእሉ እዮም ንዝብል ልሉላውነቱ ክጠልምዎ ዝኽእሉ እዮም እንድሕሪ ኢሉ ከም ኤርትራዊ እንትኾኑ ነይሩ መንፈስ ናቱ ብታሪኹ ብወለዱ ኣይፈልጦን እየ ብዛዕባ ክዛረብ ኣይክእልኒ ግን ስነ ሓሳብ ናቱ ናይ ኤርትራ እንተዝኾኑ ነይሩ ኤርትራ ትገብረ ነገራት ቅቡል እዩ ንሉላውነታ ንናፅነታ ዝደፍር ክሳብ ዝኾነ ክብል እዩ ዝግባእ ግን ኣይብሉን እዮም ኤግዛክትሊ ከምኡ ስለ ዝኾኑ ድማ ካብ ህዝቢ ኤርትራ ኣይዞሌትድ እናኾኑ ዝኸዱ ዘለዉ ተጋሩ እውን ኦሬዲ ረብሓናቶም ኣነፂሮም እዮም ስለዚ እዚኣቶም ጎል ኣትዮም እዮም ኣብ ጎል ምስኣተኻ ትዛረቦ ተዓፍሮ ኩሉ ትርጉም የብሉን ኮይና ብዛዕባ ሓያላት ዓድታት ከም በዓል ሞሮኮ ዝመስላ ዕድመያ መፅያ ኢልካ ምርኣያ ኣገዳሲ ኮይኑ ይስማዓኒ ምክንያቱ ኩሉ እቲ መንገድታት ዘምርሕ ዘሎ ተተሓሓዘ እዩ ቅድሚ ናብቲ ምሻለከ እቲ ምውዕዋዕ ሕጂ ተላዒሉ ዘሎ ኤኒዌይ እቲ ዘረባናቶም ብዙሕ ኣገዳስነት የብሉን ሓንቲ ናብቲ ናይ ፅምዶ ካልይቲ ኣገዳሲት ነጥቢ ብወገን ስታሊን ዝመፀት ነይራ እስከ ንሳኹም ሰማዕ ድሕሪያ ክቅፅል እየ ወለክ ኣነ ፈልጥ ብዙሓት ኣለው ግርድ ብሎም ዘይኣምኑሉ ከምዚ ድበልካ ሓንቲ ወይ ቃጣቆጡ ነይሮም ሕጂ ሓንቲ ወይ ቃጣቆጡ ነይሮም ሕጂ ከመይ ኢሎም ሃንደበት ድብል ኣሎ ስለዚ ከመይና ከነነፅረሎም ዘለና እንታይ እዩ ክግበር ዘለዎ ስታሊን ፅምዶ ተቓል ሰሓቢት እያ ምፅማር ከፍቲ ምፅማር ገለ ኢኻ ትገብር ሕዚ ኣብ ዩቲብ ኣለው ንዛይ ፅምዶ ነገር ዘይምችዎም በጣም ደስታም ኣብዚ መፅኦ ቢዚ ኮይና ኣብቲ ሴፕቴምበር ኣብ ዲሲ እንዳሃለኹ ይፀምዱና ንዓይን ብርሃንን ይፀምዱና በዚ
ناي زخنا سب يصمدو نصمدو حبيرو يزبحال سب توم قالت مالتي يصمدوها كم بعلا غيرم غيرم يصمدوها انا بتام انجوي يزغبرنس حزين سروحهم يا سباي زوي انجروم يا سروحهم يا اوبوزيت نخون كساعه تسرح صمدو سيمبل قالي وق مالتي يكون وق مصماد مالتي يكون حجي قال يوم تايولو اول حاجه ناي اورومارا غزي تزيبلهم ناي اورومارا ني ودا كودقو زنابره تصامي دم مصمال يكون ان هيلزي مصمدا ترينا زي بولو مصماد مالتي زخونه اكل خوغد يلكاس قلت جفتينا نحنا ايثيوبيا جفت اكلاتنا موزيا نشتي كاب تግራይ ዝመጽ نشتي واحد ባለነ ሽነፋን ሆይናስ نحنا بالناس هو لنا نبل ولا نبعثنا حدا زغبر علامه ولا يحلونا نزي اسكاب زدر مسلنا بقى حواتنا دم كايو يلو نيرو نايت اورومارا ቋንቋ ሳተሉ እጅ ጋር ሙሱ ተሓዙ ወሎ ናይ ኦሮማ ናይ አንጻ ዝኾነ ዘቅንዕዩ ዝብልዎ ጽምዶ ሄልዚ ጥዕና ዘለዎ ብዛዕባ ነፃ ጥራሕ ዘረብ እዩ ናይ ትማሊ ታሪኽ ይቡ ንሕጊ ይቡ ንቕሬታ ይቡ ንኻሳ ይቡ እሲ እዚ ነገር ዓበይቲ ጉዳያት ኣለውና ይመጹና ኣሎ ጸልማት ነገር ይመጽና ኣሎ ዝብ ይበጸካሎ አንበሳ ይበጸካሎ አውዚ ግን ተቆራቆሽና እና ተጃፊዕና እና ማዓት ማ ነገራት ተፈጢር ይብዚ ትምጽ በጻብ ንግዜ ይብካ ማለት እዩ ጽብጻበሎ ሕጂ ጻባጽ ካስ ገለጽ ኸብዝ ጋር ካናም ዝገር ካንልካ ኣብ ዘሄግ ደኻ ተቀምጦ ኣብ ተቀምጦ ንግዜ ተቀምጦ ነሱ ሕጂ ግን ፖቴንሻል ዓብይ ትሪት ኣለና ስጋት ኣሎ ናይ ትማሊ ከም ስሕተት ቆጽርካ ሎማ አንተ ከመይ ጌርና መጻይና ነጣጥሕ መጻይና ከመይ ጌርና ብሮ ንግበሩ አነ ዘውለ አነ ዳክ እንደ ዘሃሱ ነይረ መንግስት ኤርትራ ሚዲያ ጧዋ እንደ ዘብለ ነይረ ናኻት ጧዋ እንደ ዘብለካ ነይረ ቡ እዚ ኮበይ ኮነን ስኽኒልካ ስኻ ገበን ፈጽምካ ለያ ገበን ፈጽምልካ ተኻና ዘይኮነስ ኣብ አፍቲ መሰረታው ዝባሃ ናይ ህዝብ እዚ መጻኢ ፎከስ ምግባር ማለት እዩ ጽምዶ ማለት አገነስ ኮነ አካል ይኮነ هذه ناكل بيرات زي ميديا زي بخالص بيرات وصل خطات وصل زهلو انصار حزب محرا زبل يكونن انصار سوري بحفشه زار سزي ستالينن اولن صبو غيرم ابسيلو مخم زلو ريهم لهم تا فيديو كيتكم سمعوا انا بحقي اقداسيتيا حجي نابتنا ايرترا غداي كنسغرس كحنت كابتن لنكنه على السوشيال ميديا دس بلتني ارستك بكم يسكز يا اسمعوا لي زلا زررب ازاون ጭውነት ናትካን ናይ ኩሉ ሓፈሻዊ ኤርትራዊ እትገልጽ እታልክ ዋጋ ይኻን ይግርካዮ ጻዕዳ እዩ ምናልባት ዋጋ አይፈልጦን ይኸውን ገለልካ ክትወስኸሉ አይ ሓሰብካ ኖርማል ሓቲትካ አይተገደስካን ከማ ተጽሪ ይኻን ይርካ ተናፋ ይኻይልካዮ ክትወስኸሉ ዘይ ምሕሰቢኻ ምክንያት እንታይ ነይሩ ይኸውን እንታይ ዲመስልኪ حد خفلت يا زلك مالتي أبينا حبرتسب علو تزعبيك كحبرتسب كما يو ناتنا حبرتسب بجزء رهات ولا أمبر كابسة تتصبي أي فلتني ولا تي متكرر رئيس مركزنا إذا عندهم يز بالوقت بعلنا نبعلنا جانا كوايت بينه تاتدلين نترعى أخوصد أنا نقول خفر كله تنا عيلة تنجرا ينخوصد أمبر لعلي آخر كبي قل حسيب يفلتني أفتح ساعتها متيو كمان نمتقلقالي تبزي أفتابوتاي زقلقلكا 10 نافايلي كاب 10 لعلى ستة مخولة وزعتني سلوز خلاص كم غيرنا خنو دمو مالت كوي كم زباللن أنا خاطر حبرت سب إيرترا سلوز ذابينس تنتصبرعناتو يعني يا ناي بحكي كبر ناي بحكي كبرنا حزب إيرترا زغلحه بسول إيرتراوي توم هدمونا دمان عرقيبهم انترفيو مقبارهم زياتهم يوم ابنت كم زعينت مسجز كبير تراكوت زغبو ناي بحكه دس بلان نغ زعبير ترا كنا هون حدا سب حدا فيديو غير نير guys look how safe this is people just leave their bikes there on the street no chain if this was back home people would have been took them bikes a long time ago but the bikes are there unchained nobody takes nothing and that's how safe it is here in Eritrea Eritrea is very safe and a very safe country, man. Probably one of the safest and clean, guys. I haven't mentioned how clean it is already. Look how clean it is.
زون بزعبا إيرترا بزعبا زي فلاينا سركي قداي تبشكليتات أبزخون أنقولو تعسيو ما نم كيف رأس سبب وقديفو خمس قيدن نبحكي سيف تزلو عد مخانون أبتمين سرقادي كونون أبتي وتصل زبالة سرقاتات كم مخانو قبل اللي دم أسروي مخانو زمسكرو بزوج زي برجت إيرترا تي تكنولوجينا تاي معبلين قال ما لا يبليهم حسوتو لا يكونن أبكون النزل لا يجن تي كبرتاتنا يتزبزن تبارقن ريت كاب سرقنا أزخون حبرتسا بزي بجنزب كتسرحو ويون كتفطرو تخل نجار يكونن سلزي سبون نجار كبير تراك وتخلو كبرك سمعنا يجبا بفلاين حزبنا زملكات كون كله دما ثلاث ملقطات كبكمي مجمريا زيا فيديو مو زيا صحفت زيا دانيال الشير كبر لي نخالوتون كتكم تخليها سلزبلني كاب دانيال تغلاي تغماطنا أمريكا زمتاتيا بزعبا زمت زول فيستيفال أمريكا سلزخوني حدا مجازين كدالو سلزخونو أتوم سبتكالات أمريكا زلهم عبتا مجازين تكالكم خوني يكون تكالكم أدفرتايز كجبرو كتال اليو تدلي تخينكم دانيال تخلاي دانيال وان نيشن لكم على فيسبوك كترغبوا تخوليهم أبو دما كتصحفوا تخوليهم سلزي دي أب أمريكا أب أوكلاند بفلاي أب أوكلاند زجبر فيستيفال حدا مجازين كجبريهم كم ناتكا تليت ما ناتكا تكال أبت مجازينتي أبتزبي سلزي زرقح فليت تزبك تكمل كاتدلي خانة زعدل درجة دبس حتى وشيد خمسلون وحدات تريفوم خمسلون نزعدل زكت تكمل دما تعويض زجبر يورينا كابوكاتي لون أبزيا حنتي أقدر أسيت ملغتك معجوني بكم نرسم عوازيا كابن نابن كتلوكو انتداليو قابل على ثلاث هجرات أوروبا سمين أمريكان نابل على 100 هجرات عالم جنزبنا متحلف أقلقلت تهمه لوان حبرات بأكل أبقرباكم أبزلو بيت صحفتات هدمونا بمغرب أونلاين دما هدمونا مانيترا بزيك العالم زي هدمونا زبحال أب ويون تكال قد معجنا جيركم نيري أنا إذا أب زيا كابز تكم بخالي من قد جزنب سريدة يفلتني بمنتهى كيف توانا بن أبناتي تهدمونا أب بلاي ستور أب ستور كترغبوا تقوليهم بمنتهى فتوانا زي أب بانك بكاب بانك بفلا تكالت لك ويون حقاو سبنت خوين كسر حكات نبرت خوين كرميتنس أرتاكسون كتاع مكاسل زغل كاب بانك بغات تاني يرترخ صدق الله غادي ناب كالك صدق الله ناب سدرا ناب بيت السبية زي حق زوز الله بمبال رميتنس نسبت حجز انت لها أب تاكس ناتكا ديكلير كجورة تخلنا قرب مخانهم زخون يكون صراحة ديون خالد تصدق جنزب أكن سويل كاب خالد تصدق بفلا إذا ما ويسترين يونن قال ملنا نتوم تكالات حمش غرشي قبل على شارج ناقبرو أبي يرتراز بوا شرف ما تحد بلاي هاي زهد مناجن كاباخا زخون غرشي وزنيم تزبالة الشرفي زي ما قلنا تزبالة الشرف ما سويهم زبغا سلازي نبي تبي عليها سدد أبو غاندي خا سدد نبي يرترا ده سدد بفلا بيروبا زلهم تتقاملوا أب كندا وين تتقاملوا كندا زلهم زيادة دبلت عدل فترة لكم يخليوا حبر روميخا بزح حسر واقع نايتي سب نعي جنزب سلز غفلني كنت نقرأكم زلوا زخون زغفلني سبيل لنجن أنا تتكيمة وتصير سلز رحب كلها تعب داونلود جيركم تتقاملا لعلو كل دما بوحس من قدي نحوخا بنا يحوخا حفت خان من قدي خدل كاكلو نهزبنا نتوم فتوتنا تدي حجز ناس منك حجزلنا إلنا دما سلط انزخونا من قدي بأبس تسرح سلزخونه please use this opportunity I hope كالود دما كمي قبروا لنا نابلكو لازين كلتين حبريتا تاتيبه ألو مارستي أبزكو هدك فتنة لايك قبروا سبورت قبروا أب كومنت سكشن كتصحفوا لكم يوم دخونا حبريتا تلوكم سوم تراقبوا أنا تا فيديو ترايا شير كقبرا زخلن بر بسوم كتا زي قبروا نابتك قبروا خلاكم بعالكم يوم كتحطوهم زلكم نابلكو نايلو مارس أبزكو دي دقوكم أي تقدلوا أي توحدوا نابلكو بزيادة رفقات فكم ciao بلو ciao سعدي فلتات صلو تبربر عاد أحبلو لملم عدي زي رعاية صلو كنا يا حفرة بتفوتو تسويهم نحان سيريتنا تقلي زنبحان تبادينا سلينا يوم سليغي سليها كيما الوحد يعدها